ሓዋጹላ፣ ኣባ ሰለማ፣ ኣውህኔ። ከምዚ ኢልና ንኽንነብር ዘኽእል ሃብታም ስነ ምግባር ከኣ ስለ ዝኾነ። ጽዕያ ናይ ጽዕያን ጽዓ ማለት ጸባን። ድሕሪ እታ መስቀል ብራቕ ምስ ረኣኻ ናብቲ ሩባ ከይድካ ኣርግሄ ዝበሃል ኣሎ። መርዓት ሽዑ ትወጽእ። ዓርኪ ርእሲ ግን ትንፋስ ናይታ መርዓት እዩ። እሾኽ ኣብ ዝባንካ እዩ። ሙሉእ በቃ ድኻም ኣለካ። እቲ ሙሉእ መዓልቲ ትገርወኛ ኣብዚ ዝባንካ እዩ። ክወድቀካ ከኣ ክእል። ነቲ ናብራን ነቲ ህይወትን ዘካይድ መሳርሒ ነይርዎ እዩ ሕብረተሰብና። እታ ውጭሕቲ ዝበልክያ። ጸጋ ጸጋ ክልተ ግዜ ሰለስተ ግዜ እንተተወይ ንግስቲ እንተተባሂላ ኣብ ሳልሰይቲ ምቕንጣጥ ኣላ። እዛ ተሓናቒት መስቀል ኣላታ። ሕጽይቲ እንተኾይና ብኣኻ ትፈልጣ። ጣዕሚ ከም ዘይብሉ ምረቱን ክብደቱን እናፈለጠት ካብ ዝኣተወኦ ደቂ ኣንስትዮ ሓንቲ ጸጋ እያ እሞ። ናታ ክኸውን ጎይታ ሓሪኒ፣ ስቤት ዓቕሙ ክብል ዝዓቕኒ። ኧረ ብዳሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። ዝኸበርኩም ተኸታተልቲ ህድሞና ነባሪት መደብ ትዝክሮ ዶ፣ ከመይ ቀኒኹም? ከመይ ኣለኹም? ደሓን ዶ ኣለኹም? ትዝክሮ ዶ ንዝብል መደብና ሒዝና ኢና መጺና ዘለና። ኣብዛ መደብ እዚኣ ልክዕ ከምተን ካልኦት ሜዳ ኤርትራ ዝፈረየን ከዋኽብቲ ዝበሃላ፣ ሓንቲ ካብተን ንምክሓለን ኣዋርቕ ሜዳ ንብለን ገዳይም ደቂ ኣንስትዮ ተጋደልቲ እሞ ኸኣ ንጥበብ ተሓዊስዎ ስነ ጥበባዊት ጸጋ ሓጎስ ጽማቕ ሒዘልኩም እየ መጽየ ዘለኹ። ጸግሽ፣ እንቋዕ ደሓን መጻኺ። እንቋዕ ደሓን ጸናሕካ። ሕጂ እውን ብስም ኩሉ ተኸታታሊ ህድሞና ነባሪት እንቋዕ ደሓን መጻኺ ብልቢ ከኣ የመስግነኪ። እንቋዕ ደሓን ጸናሕኩም። ናይ ካነ ዝገበርካለይ ዕድመ ብጣዕሚ እየ ዘመስግን። እሞ ኸኣ ካብቶም ንሕበነሎም ናይ መድረኽ መራሕቲ ብምዃንካ ኣነ ምሳኻ ክቐርብ ከኣ ብጣዕሚ ሕጉስቲ እየ። Thank you, thank you, thank you, thank you። ክቡራት ተኸታተልቲ መደብና፣ ሕጂ እውን መቐጸልታ ናይቲ ሒዝናዮ ዝቐነና ገዲም ተጋዳሊት ስነ ጥበባዊት ጸጋ ሓጎስ ጽማቕ ኣብ ዝተፈላለየ መድረኻት ቅድሚ ነጻነት እቲ ዘይትፈልጥዎ ሕጂ ሓንቲ ብሓንቲ ኣብዚኣ እባ በዚኣ እባ ከምዚኣ እባ እንዳበልና ዛንታ መን እያ ጸጋ? ካበይ ተፈጢራ? ኣብ መንጎ ክንደይ ትኸውን? ምስ በዓል መን ዓብያ? ካብ ከመይ ዝበልዎ ስድራ? ከመይ ይኸ ገድልን ገደልን ክትሕጸዮን ክትስለፎን ብሂጋቶ? ምግዳል ቀሊል ኣይኮነን። ጸድፍን ገደልን ጣዕሚ ከም ዘይብሉ ምረቱን ክብደቱን እናፈለጠት ካብ ዝኣተወኦ ደቂ ኣንስትዮ ሓንቲ ጸጋ እያ እሞ ከመይ ትጽልዋ በየን ገይሩ እንታይ እዩ? እዚ ንምፍታሽ ንገዲም ስነ ጥበባዊት ገዲም ተጋዳሊት ጸጋ ሓጎስ እየ ሒዘልኩም መጽየ ዘለኹ። ሕጂ ናብ ጸጋ እስከ ከብል። እስከ ጸጋ ከመይ ኢላ እያ ዓብያ? ከመይ እዩ ከባቢ መንደፈራ? እንታይ ገይሩ ይናበር? እቲ ምትእስሳር ናይቲ ህዝቢ ውሑዳት ኢና። እቲ ፍቕሪ ኣራቢሒና ዓበይቲ ብዙሓት ገጀፍቲ ኮይና ዘለና። ሕጂ እዚ ከዓ እቲ ወሳኒ ከነሰጋግሮ ዘለና። እስኪ ሕጂ። እወ፣ ኣነ ሕጂ መንደፈራ ዓረት ማለት እዩ። ሽዑ ሕጂ እዚ ሕጂ ኣብ ሽዱሽተ ዞባታት ኮይኑ ዘሎ ሽዑ ሸሞንተ ዞባታት ዝነበረሉ ግዜ እዩ። ዓዲ ቀይሕ ንባዕላ ሽዑ ኣውራጃ እያ ነይራ። እወ፣ ኣውራጃ እያ ነይራ። ሕጂ ንሕና ኣብቲ ከባቢ ማለት እዩ መንደፈራ ኣላ፣ ሓዋጹላ፣ ኣባ ሰለማ፣ ኣውህኔ፣ እዚ ደርዓ፣ በርሄነት፣ ሓላይ፣ ሓድሽ ዓዲ ሓላይ፣ መዓርዳውን ኣላ ንእስ ዝበለት ዓዲ፣ ብጎቦ ንሕና እዚ ብጎቦ ኢና ከምዚ ንከውል እምበር ዳርጋ ከማን ንፋለጥ ኢና። ዓዲ ሃንታ ኣላ፣ እታ ቀንዲ መምርያ እውን ድሓር ክንመጻ ኢና። ኣባ ሰለማ ኩሉ ኣሎ ማለት ዓዲ ወገር ኣላ ምስኡ። እዚ ኩሉ ወረዳ ዓረት እዩ ዝበሃል። ዓረት፣ ወረዳ ዓረት ኢና ንበሃል። ወረዳ ዓረት ኢና ንበሃል። ዓረት ብረት ከኣ እዮም ዝብልዎ፣ ስታይ ይገብሩ እየ። ዓረት ብረት። ዓረት ብረት ይብልዎ እየ። ማለት ከምኡ ኢሎም፣ ዓረት እንዲ ዓረት ብረት ኢሎም ምክሕሉ ማለት እዩ። እወ። ሕጂ ኣነ ኣብታ መንደፈራ ዝበሃል ዓዲ፣ ሕጂ ንሕና ከም ዝብለካ ዘለኹ ሰፊሕ ኣይኮነን። ደሓን ሽዑስ 250 ገለ ገባራይ ይኸውን ነይሩ። ንሕና ንጥቀመሉ ማለት እዩ፣ ወይ ወለድና ዝሓርስዎ ከዓኒ፣ ንኣና ሽዑሲ ንሕና ዕፉን፣ ስገም፣ ስርናይ፣ ሕጂ ማሸላ ዝረአ ኣሎ። ሽዑ ግን ማሸላ ዝበሃል ኣይንፈልጦን ኢና ነርና። ማሸላስ ኣይንፈልጦን ኢና። እዚ እንጣጢዕ ዶ በሎ፣ ብርስን በሎ፣ ገለታት ዝደቀቕቲ ኢና። ዝያዳ ንሕና ሕጂ ዕፉን እዩ እቶትና። ብፍላይ ዓድና ሻኻ እዩ፣ ሩባ እዩ። ዕፉን ዘይብሉስ ይከሰስ እዩ። ዋላ እቲ ዝደኸየ ዝብል ግደፎ፣ እቲ ሃፍታም እዩ ዝብል። ዋላ ሽዑ እውን ዶሚናለ ዝበሃል እውን ነይሩ እንድዩ። ብዶሚናለ ዝሕረስ፣ እዞም ናይ ዶሚናለ ነይሩ እዩ። እዚ ደሓር እዩ ርስቲ ኮይኑ፣ እሶም ስፍሕ ዝበለ ከለዎም ሲ፣ ዋላ እቲ ዝደኸየ ገባራይ ዕፉን ደይእቱ፣ ኣብ መስከረም ዕፉን ዘይበልዕ ገባራይ ሲ ኣይነበረናን። ከማን ሲ ክረምቲ እንድሕር ጠሚኻ፣ ጸኒሕካ፣ ኣብ ሓምሊ ከሪምካ፣ መስከረም እትው ክትብል ከላ ስድራኻ ከይዶም ዋላ ጭልቅዕ ዕፉን እዮም ደምጹልካ። እወ፣ ሕጂ ትሰጋገር ኣብቲ ክረምቲ ብሓምሊ በለገለ ጸኒሕካ፣ ናብቲ ቀውዒ ትሰጋገረሉ እዩ። ብኸምዚ ኢና ዓቢና፣ ጸጋና እውን ደሓን እዩ። ጥሪት እውን ብመጠኑ ነይራና። ሕጂ ንኣብነት ንሕና፣ ደሓን ዝኾና፣ ዋላ ሕጂ በትሪ እንተዘይብልካየን ስጋዕ 50 60 ኾና ነይረን፣ ኣጣል ነይረን፣ በጋዒ ነይረን። ኣጣል እኳ ብዙሕ ኣይፍለጣን እየን፣ በጋዒ ነይረን። ሓሪስና ንኣቱ፣ ወፊርና ንኣቱ፣ ቁሩብ ሰብ ጸጋ፣ ብጸባ ኢና ዓቢና። እቲ መዐቀኒ እቲ ሲ ጸጋ ዘለዎ ገዛ እዩ። እወ፣ ብብራሕ ኢና ዓቢና። ኣነ ሕጂ ብብራሕ ዓብየ። ዳርጋ ዝበዝሕ ሲ ጸብሒ ካልእ ነገር ኣይትፈልጥን ኢኻ ብዙሕ። ከምዚ ስጋ ዶ ገለ ዶ ገለ ኣይትብልን ኢኻ። ብራሕ ዘብልካ በርበረ ንእሽተይ እንተበልካ ጻሕሊ እዩ። ካልእ ነገር መብልዒ ነበረን፣ ጻሕሊ ኣብታ ጻሕሊ ግብረ የብለናልካ። ንሰን በል ዋላ መስተይና እውን ጣሳ እዩ ነይሩ። ሕጂ ጣሳ ዳርጋ የለን፣ ጠፊኡ እዩ። ብጣሳ እዩ። ዋላ ብራሕ መስተይና እውን ጣሳ እዩ። ሕጂ ብኸምዚ ኢና ዓቢና። በቲ መጠን ናይ ገጠርሲ ደሓን ሰብ ጸጋ ነይርኩም ኢና ነይርና ማለት እዩ። ሓደ ብቐንዱ መንደፈራ ሸኻ እያ። ሸኻ እያ፣ በቃ። ሸኻ እያ፣ ጀርዲን ዘይብሉ ዳርጋ ክህሉ ኣይክእልን እዩ። ዳርጋ ዝሰፍሐ እንታ ሽምኣሲ ሸኻ እዩ፣ ጀርዲን እዩ። እቲ ጀርዲን ዶሚናለ ኢልኪ ነይርኪ፣ ናይ ጠላይን ዝነበረ ማለት ድዩ? እወ፣ እወ። ሕጂ እቲ ጀራዲን ሕጂ ናይ ውልቂ ጀርዲን ሕጂ እዩ ዘሎ እምበር፣ ሽዑ ጀራዲን ዝበሃል ኣይነበረን። ብዓቢ ጀርዲን ግን ጥልያን ዝውንኖ እንዳ ጋሎ ዝበሃል ግን፣ ካብታ ጫፍ ናህና ዓዳፎ ዝበሃል ካብቲ ናይ መንደፈራ ናብቲ ናይ ሓዋጹ ውርድ ዝበለ፣ ሕጂ ዲጋ ኣሎ። ሽዑ ዲጋ ኣይነበረን። ናብ ውርድ ዝበለ ናይ ጋሎ ጀርዲን ብጠላይን ዝውነን ማለት እዩ። ብጠላይን ዝውነን ነይሩ። ንባዕሉ እቲ ሩባ ኸዓ፣ ሰፊሕ ሩባ እዩ ነይርና ንሕና። ኣብቲ ጎላጉል፣ ኣብቲ ጋሌለ ንብሎ፣ ሕጂ ጎላጉል ንብሎ፣ ዓበይቲ ገፊሕ ዝበለ ጀራዲ እዚ ሩባታት እዩ ነይሩ። ሕዛእቲ እዩ። ሕጂ፣ ኣብታ ባሰለማ ከም ዝበልኩኻ፣ ዋላ እተን ዓድን ኣይነን ዝተፈላለያ እምበር፣ ናይ ባሰለማ ስድራ ኩሎም ንፈልጦም፣ ናይ መንደፈራ ንፈልጦም። ብፍላይ ንሕናስ ሓደ እዩ ሩባና፣ ሓደ እዩ መፈሪና። ንፋለጥ ኢና። ኣቦይ ቀሺ ሰልጠነ ኣባ ሰለማ እዮም። ንሶም እዮም ዝሕልውዎ። ብሓለዋ እዩ ዝኸይድ። ነቲ ናይ ጥልያን። እቲ ጀራዲን እምበር፣ እቲ ናይ መንግስቲ፣ ናይ መንግስቲ እዩ። እቲ ዝብለካ ዘለኹ ጋሊለ ዝበሃል ዓበይቲ ገፋሕቲ ሩባታት፣ ዋላ እዚ ጎላጉል ዝብለካ ዘለኹ፣ ሕርሻና ሲ እቲ ንዘርኦ ዘርስ ንኡ ረጊጽና ኢና ከይድና ንሓርስ ወይ ክነጀው እዩ እምበር፣ እቲ ዝሰፍሐ ሩባታት ሕጂ ነይሩ ድዩ ነበርን ክብል ይኽእል እየ፣ ከማን ይጠራጠር፣ ደሓር ገድሊ ነይረ ክብለካ ከለኹ። ሽዑ ግን ሩባ እዩ፣ ጀቕጀቕ እዩ። ንግሆ ወፈር ክትበሃል ከለኻ ብጣዕሚ ኢኻ እቲ ጭቃ ረጊጽካ ኸዓ ጫማ ብዙሕ የለን። እቲ ጭቃ፣ እታ ሰሓይታ ጥራሕ እያ ትረኣየካ እታ ሩባ። ክትሰግራ ከለኻ ናብቲ ጨፈቕ ጨፈቕ እንዳበልካ። እወ፣ ነቲ ካብኡ ስግራት በዓል ዋልዖ ዝበሃል ገለ ክትሓርስ፣ ናብኡ ክትወፍር ምስ ስድራኻ ወይ ምስ ሓምጽ ሕብሉኻ ወይ ጓሳ ኾንካ ክትሰግሮ ከለኻ ገለ። ሕጂ እሱ ሕጂ እቲ ጀራዲን ዝብለካ ዘለኹ መንግስቲ እዩ ዝሕልዎ። እቲ ሓጋይ እቲ ምስ ዓጸድዮም ምስ ወሰድዎ ሩባና እዩ። ክፍትና ዝበልዕኦ እዩ። ክፍትና ክበልዖ ዝኸርማ እዩ። ኣብቲ ማይ መጺኡ ክሕዛኣሉ ዝኾነ ግን ዝትንክፎ የለን፣ ሓላው ኣለዎ። ንሱ ሽዑ ምስ ነቐጸ ዝብለካ ዘለኹ ዓበይቲ ኣብኡ ኣቲኻስ ኣይንረአን ኢና በዓል ንሕና። ኣብቲ ሩባ እንድሕር ኣቲኻ እቲ ክረምቲ ምስ ኮነ ኣይትረአን ኢኻ። ንኣብነትሲ፣ መስቀል ዮሃንስ እንድዩ፣ ድሕሪ መስቀል እንድዩ ዝዕጸድ። ኣብ መስቀል እንታይ ኣሎ ልምዲ ከም ባህሊ ዝነበረና ሽዑ፣ መርዓት ጥሪ ምስ ተመርዓወት፣ ሽዑ ከምዚ ናይ ሎሚ ፋሲጋ ምምርዓው፣ ክረምቲ ምምርዓው፣ መስከረም ምምርዓው ኣይነበረ። መርዓ መርዓ ጥሪ እያ። ኣብ ጥሪ ዝተመርዓወት መርዓት ግን ተመርዕያ ካብ ዓዲ ሕማኣ ምስ ተመለሰት ጸሓይ ዝበሃል ኣይትርእን እያ። መስቀል ትወጽእ፣ መስቀል እያ ትወጽእ። ኣብታ ብሽግ ወሊዕኻ፣ ዓዲ ዜርካ ገለ ምስ መጸኻ ኣብ ሓንቲ እዚ መኻርም ዝበሃል ኣለና ጎልጎል መጻወቲ ጓይላ፣ ኣብኣተን ኩለን ተን ሽግ ምስ ተኣከባ ከቢብካ ጓይላ ክትጻወት ከላ መርዓት ሽዓ ትወጽእ። መልክዐኛ እያ ሽዑ፣ ተዓቢጣ ዝነበረት እያ፣ ፍልይቲ እያ፣ ተጠማቲት እያ። ድሕሪ እታ መስቀል ብራቕ ምስ ረኣኻ ናብቲ ሩባ ከይድካ ኣርጊሄ ዝበሃል ኣሎ። መርዓት ሽዑ ትወጽእ። ሽዑ ነቲ ኣርጊሄ ክትዓጽድ ምስ ከድካ ኣይትረኣን ኢኻ። ብጣዕሚ ዓቢ እዩ፣ እዚ ነዊሕ እዩ ዝኸውን፣ ዓቢ ሕዛእቲ እዩ። ምስ ነቐጸ ሽዑ ኣርጊሄ ዝንስፈ ዝኸውን? እወ፣ ኣርጊሄ ቀደም ላኻ ብዙሕ ኣይነበረን። ንዓና ኣብ ንሕና ዝነበርናሉ ማለት ኣብቲ ዕድሜና ንሕና በዓል ኣዴናሲ፣ ብላኻ ምስፋይ ኣይነበረን፣ በቲ ኣርጊሄ እዩ ምስፋይ። ሰብ በሎ፣ ኮምቢያ በሎ፣ መብልዒ ቁርሲ በሎ፣ ንሕና እኳ ውጭሕቲ ኢና ንብሎ ንኣብነት። ውጭሕቲ ኢና ንብሎ ኣብ ከባቢና መጸውዒ ውጭሕቲ ይበሃል። መብልዒ ቁርሲ ሲ፣ እታ ቁርሲ ቆሪስካ ኣብ ቁርሲ ቡን ተዝረላ እንድያ። ሕጂ ኣብ ገሊኡ መብልዒ ቁርሲ፣ ኣብ ገሊኡ ውጭሕቲ፣ ኣብ ከባቢና ኣብ ገሊኡ እውን ገለ ትበሃል። እወ። ሕጂ ንኡ ይስፈየሉ ነይሩ። ሕጂ ተን ኣዋልድ ሽዑ ወጻ፣ ንስኻ ኣምሰአን ደድሕሪአን ክትወጽእ ከለኻ፣ እቲ ሩባ ምጽዓቑ እየ ዝብለካ፣ ምንውሑን ምጽዓቑን ክንዲ ምንታይ ብርትዕ ነይሩ። ሕጂ ምስ ነቐጸ ክዕጸድ ከሎ ወይ ብማዕጺድ ወይ ገለ ኣይኮነን፣ እታ ቋንቋ ጥልያን ክትኮን ትኽእል እያ። ፋልሺ ዝበሃል ኣሎ፣ ነዊሕ ፋልሺ እዩ ንብሎ። እቲ ንኣብነት እቲ መቑፀፂ ክንዲ ዝኸውን ከሎ ገፊሕ እዩ፣ ካብዚ እውን ንላዕሊ ክኸውን ይኽእል ይኸውን። ሽዑ ከምዚ እናገበሩ እዮም ዝዓፅድዎ። ከምዚ እናገበሩ እናተኣከበ፣ እናተኣከበ ዓበይቲ ቅሚጠታት ትኸውን። ሽዑ መንግስቲ ከዓ በቲ ዝግብኦ ፅዒኑ እዩ ዝወስዶ ማለት እዩ። ሸኻ መንግስቲ እዩ ዝዓፅዶ ነይሩ ቀደም። እቲ ሸኻ መንግስቲ እዩ ዝዓፅዶ ነይሩ። እቲ ጀርዲን ግን ናይ ዋንነት ናይ ጥልያን እዩ። ካብቲ ተረፍ ዝነበረ ናይ ጥልያን ኣብ ዓድና ሕጂ ኣብታ ንኣብነት ኣብተን ወረዳ ዓረት ዝብለካ ዘለኹ ኣብ መንደፈራን ኣብ ዓዲ ወገራን ጥራሕ ነይረን እየን ነይረን። ሰራሕተኛ እዞም ሰራሕተኛ ከዓ ናህና እዮም ማለት እዩ። እዚ እቲ ዝሓርስ ኣብኡ ዝነበረ ሽዑ እቲ ባብ ዝሰርሕ ኣብቲ ጀርዲን ዝሰርሕ ንሕና ብወዲ ብወዲ ዓዲ ማለት እዩ። ጅንስ ትበለን፣ ሰብኡት በሎም ደቂ እቲ ዓዲ እዮም። ደቂ ዓድና መንደፈራ ክኾኑ ይኽእሉ፣ ዋላ በዓል ኣባ ሰለማይ ግድን ኣለዉ፣ ዋላ ካብ ሓወፅ ነይሮም ክኾኑ ይኽእሉ። ኣነ ግን ብርግፅ ዝፈልጦም ኣብኡ ካብ ዓድና ጀርዲን ዝሰርሑ ኣንስቲ ፃህያይ ገብራ፣ ነቲ ኣሕምልቲ ፅህዮ፣ እቲኦም ብዛባ ሒዞም ከዓ እቲ ካናለታት ዝፈጥሩ ከዓ ደቂ ተባዕትዮ ማይ ደስትዩ ብልክ ወግዓዊ ጀርዲን እዩ ነይሩ። ስጋዕ ኣነስ ንሜዳ ስጋዕ ድወፅእስ ገዲፈ እየ ወፅኤ ጀራዲን። ደሓር ከመይ ኢሉ እዩ ፈሪሱ እንታይ እንታይ እንድዕሉ ንድሕሪ እዩ ማለት እዩ። ክቡራት ተኸታተልቲ መደብና፣ እዚ ዛንታና፣ ታሪኽና ትዝክሮ ዶ ክንብል እንከለና፣ ካብ መበቆልና ኣትሒዝካ ፍልይ ዘብለና ካብ ከባቢና ሓደ ነገር ኣሎ። እዚ ጸጋ ክትብሎ ዝጸንሐትን ክንድኡን ዝኣክል ባህሊ ኣለና ዝጠራንፍ፣ ባህሊ ኣለና ዘተሓቋቁፍ። እዚ ከኣዩ ወፊርና ክንምለስ ዘኽኣለና እዚ ባህሊ እዚ እዩ፣ እዚ ምትሕቑቋፍ እዚ እዩ። ነዚ ገድሊ እዚ ንኽኽእሎስ ካበየናይ ስድራ ኮን ተፈጢሩ ኸውን ዝብል ሓሳብ ኣነን ካልኦትን ብዙሕ ግዜ ኢና ነልዕሎ። ስለዚ እዚ ጸጋ ክትብሎ ዝጸንሐት እዩ፣ ንሓንቲ ዓዲ ዓዲ ዘብላ፣ ንሓደ ከባቢ ከባቢ ዘብሎ። ስለዚ እስከ ናብ ገዝኦም ከኣ ክንኣቱ። ጸጋ እስከ ኣብ መንጎ ክንደይ ኢኺ ተወሊድኪ? ክንደይ ብትሕቴኺ፣ ክንደይ ብልዕሌኺ? ትዝክርዮ ኣብ ዓድኹም መሓዙትኪ ኩሉ ተኣሳሲርኪ እስከ። ኣነ ኣብ ስድራይ ማለት እዩ፣ ኣብ እንዳ ሓጎስ ማለት እዩ። ኣደይ ከዓ ዘውዲ ሳህሊ እያ ትበሃል። ብኡ መገዲ ማዕርዳ እያ ዓዳ። ኣብ ሓደ ከባቢ ኢና ማለት እዩ። ኣበይ ዓዳ? ማዕርዳ እያ ዓዳ ኣደይ። ንኣብነትሲ በቲ ዝበልኩኻ ኣኮይ፣ ዋላ እውን ድሒረ ክመፀካ ኣኮይ ገረኺዳን ማሰኛ እዩ እኮይ ንዓይ። ማሰኛ እዩ። ከማንሲ ኣብ ሰሎሙን ፀሃየ ኣብታ መፅሓፉ፣ ኣብታ ናይ ማሰኛን ኣውሎን ማሰኛን ገለ ኢሉ ዝሓተማ ኣኮይ ብስእሉን ኣሎ በኣ ማለት እዩ። ብስእሉ ኣሎ። ሕጂ በቲ ሩባ ክሓልፍ ከሎ፣ ከምዚ ይሕብነካ በቲ ሩባ ኣብ ጉስማ ኢሉ እኳ ክሓልፍ ከሎ ብጣዕሚ ደስ ዝብለካ። በቕሊ ገይሩ እዩ ክኸይድ ከሎ፣ ቆቡዕ ገይሩ ገለ ከምቲ ናይ ቀደም ባርኔጣ እዩ ነይሩ፣ ፃዕዳ ክዳን ገይሩ ገይሩ። ሕጂ ንሕና ኣብቲ ተዓባቢና ከም ዝብለካ ዘለኹ ኣብ ገዛና ክመፅእ፣ ዓባይ ሓፍተይ ኣላ፣ መንግስተ ሰማይ የዋርሳ፣ መይታ እያ። ኣቦይ ቅድሚ ኣደይ ዝተወለደት እያ ማለት ቀዳመይቲ ጓል ቀዳመይቲ እያ፣ ብርሃና ሽማ። ካብ ኣደይ ግን ኣብ መንጎ ብርሃና እዚ ኣድሓነት ኣላ፣ ህይወት ኣላ፣ ብሪ ኣላ። ድሕሪ ብሪ ጌና ዝተሰውአ ሓወይ ገብረንኪኤል ሓጎስ ኣሎ ማለት እዩ። ንግስቲ ኣላ፣ ኣነ መበል ሓምሸይቲ እየ ማለት እዩ ካብ ኣደይ። ሓምሸይቲ። ሓምሸይቲ እየ። ብድሕረይ ከዓ ክልተ፣ ተስፋይ፣ ቀሺ ተስፋይ ይበሃልን ደሪት ይበሃልን ኣለዉ ብህይወቶም። ኣብ መንጎ እዚኦም እየ ተወሊደ። ብድሕረይሲ ዳርጋ መጨረሽታ እየ። ብድሕረይሲ ንኣሽቱ እዮም ከማን ዳርጋ ብዙሕ ኣይፈልጦምን እየ። ክወፅእ ከለኹስ ንኣሽቱ እዮም ገዲፈዮም። ክወፅእ ከለኹ ኣብ መንጎ እዚኦም እየ ተወሊደ ማለት እዩ። እስከ በሉ ተዓዘብትና፣ እዝን ክንድዝን እዩ እቲ ምጥውዋቕ ዘብዝሓን ዘሎ። ምኽንያቱ ኣልዕል ኣቢልካ እቲ ምግዳል ክጋደል ዝበለ ንመስዋእቲ ዝተሓጽየ ቅጭጭ ኣይብሎን እዩ ገድሊ። እቲ ተወሳኺ ስነ ጥበባዊ ምዃን ግን ገለ ኣሰር ክህሉ ክኽእል ኣለዎ። ስለዚ ናይ ጸጋ ኩሉ ኣብ ዝተሰኹዓቶ ክትበቅዕ ምኽኣላ ሓደ መበገሲ ካብቲ ስድራ ካብቲ ዓሌት ኣሎ ማለት እንድዩ። ናይ ስነ ጥበባዊ ማሰኛ ገረኺዳን ኣኮኣስ ገለ ወሲዳ ኣላ ማለት እዩ። ኣሰር ናቱ እውን ጣዕመ ሽሙ ኣሎ ሕጂ ማሰኛ፣ ንእስ ዝበለ ወዲ ጓሉ ማለት እዩ ኣሎ ስዒቡ ዳሕራይ ማለት እዩ። እቲ ኣሰር ናቶም ዝሰዓቡ እዩ። ንሕና ግን ከም ዝበልኩኻ ድሕሪኡ ኣብ ከምዚ ኣብ መንጎ እዚኦም ተወሊደ። ኣቦይ ኣውራ ጎደና እዩ ዝሰርሕ ነይሩ። ቀደም ዓስከር ጥልያን ነይሩ እዩ፣ ንእሽተይ ፈቲዱ ኣርኪቡ እዩ። ከምዚ ማህረምቲ ነይራቶ እያ እዚኣ፣ ከምዚ ውፅእ ዝበለት ገለ ገለ ንእሽተይ ዓስከር ጥልያን ኣርኪቡ ነይሩ እዩ። ንውሕ ዝበለ ዘይመስለንን። እቲ መወዳእታ ዝነበረ ዙርያ ክኸውን ይኽእል። ከምኡ እዩ። ዋላ ስጋዕ እዚ ንሕና ዝኣተና እውን ውሕዳት እየን እምበር ሰልዲ ናይ ጥልያን ይወስድ ነይሩ እዩ። ይወስዱ ነይሮም እንድዮም። በዓል ዓርከቦይ እምባየ ዝበሃል ዘሎ ሕጂ ንሱ ብዙሕ ዝበለ ሰልዲ እዩ ዝወስድ። ምናልባት ኣብቲ ሓላፍነት ክኸውን በሎ ወይ ኣብቲ ዕድመ ግድምና ክኸውን በሎ። ኣቦይ ግን 50 ቅርሺ እያ ኣብዚኣ ንወስደሉ ነይረ ሽዑ ወኪል ኮይነ ኣብዚ ናይ ጥልያን ምስ ኣተና ማለት እዩ። ሕጂ ብድሕሪኡ ኣቦይ ኣይሓረሰን፣ ኣውራ ጎደና እዩ፣ ሃይወይ ማለት እዩ። ሃይወይ። እወ፣ ኣውራ ጎደና ክብልከካ ከለኹ ሕጂ ኩሉ እዚ ናይ ጽርግያ ሕጂ ንኣብነት እዚ ብቕጥራን ዝገለ ሒዞሞ ዘለዉ እዞም ሃይወይ ዝሕዝዎ ዘለዉ ብኡ መጠን ኣብ ዓድና ጥራሕ ዘይኮነስ ኩሉ እዚ ገለ ሓመስ በሎ፣ እዚ በዓል ደቀምሓረ በሎ፣ በቃ ኣብ ጽርግያ እዮም። ኣውራ ጎደና እዮም። ቅጥራን ይገብሩ፣ ጽርግያ የጽርዩ፣ ገለ ከምኡ እዩ። ኣቦይ ኣይሓረሰን። ኣደይ ግን ኣነ ሕጂ ጅግና ሓረስታይ ምበልኩዋ። ምክንያቱ ኣደይ እያ ተናብረና። ኣደይሲ ከምዚ ማሕረስ ሒዛ እያ ከምዚ ደይ ሓረሰት እምበር፣ ብፍላይ ኣብ እኽሊ ኣብ ዓውዲ ምስ መፀ ጎኒካ ባዕልኻ ካብ ጉልበትካ ትጎንኮ ትኸይድ ነይራ ኣደይ። ብዑር ሃሆ እንዳበለት ትኸይድ ነይራ እያ። እዚ መስአ ገይራ ልክዕ ከም ሰብኣያ ድልድልቲ እያ፣ ጎበዝ እያ። ፍልጥ እያ ወኸታሲ ኣደይስ ኣብ መንደፈራ ኣከዳድና ኣበላ። ብሓቂ ሓቂ ጅግና እምበልኩ ኣነ በቲ ትገብሮ ዝነበረት፣ በቲ ናይ ሓረስታይ ነገር፣ ድሕሪ ሓረስታይ እያ ትወፍር። እቲ ደረት ስታይ ትገብር እያ። ከምዚ ምዕራያ ከምዚ ገይራ ሆኒ ዘይትብል እምበር። እሳ እውን እቲ ባህሊ ስለ ዘየፍቅድ እምበር፣ መዓት ኣዴታት ናኮ ኣለዋ ካብ ሰብኡተን ዝሕይላ። ብኩሉ መዐቀኒ። እወ። ሕጂ ኣነ ደይ የድንቓ እየ። ኣደይሲ ኣብታ ዝነበርኩላ ዓዲ፣ ኣብታ ዝነበርኩ ዓድመ የድንቓ እየ። ምክንያቱ እዚ ንእስ ዝበለ፣ ሓደ ዕብይ ዝበለ እንተኾንካ ብሰራሕተኛ ኢና ነእትዎ፣ ግፍሕ ዝበለ ዓውዲ እንተኾይኑ። እዚ ንእስ ዝበለ፣ ከምዚ ብርስን በሎ፣ ከምዚ ገለ ንእስ ዝበለ፣ ካብ ሓደ ቃጽዖ ዝኣተወ ግን ባዕላ ኺዳ፣ ከም ሰብኣይ ከምዚ ብመስአ ሰንቲራ፣ መጫሎ ገይራ፣ ጸልያ፣ ኣኺዳ፣ ሓፊሳስ ትእቱ ነይራ ኣደይ። ኣነ እኳ ሓቂ ሓይሽ ከምኡ እዮም ዝብለኒ፣ ዳርጋ ኣሰር ናታ እዮም ዝብለኒ። ከምዚ ናተይ ስታይ ከይኮኑ እምበር። ኖ፣ ኖ። ከም ቅቡም ንጥፈት ነይሩኒ፣ ከምቲ ናይ ኣደይ ንጥፈትስ ነይሩኒ፣ ስጋዕታ ዝነበርኩላ። ኣንቲ ጸጋ፣ እስኺ ደኣ እሞ ካብቲ መስአ ሓሊፍክስ ብኸላሽን ምድርጋምሲ ሰጊርክዮ እንዲኺ እሱ ደኣ። ሕጂ እኮ እተን ኣዴታትና ኣብቲ ኣብቲ ጸቕጢ ዝነበረ ሰብ ከይብለና ኢለን ብጎቦ ዓይነን ጥምት ኣቢለን እኮ እቲ ናይ ሰብኣይን ፈረቓን ጣዕጣዕ ኣቢለን ነቲ ቆልዓ ዘይክእል ከሎ ንዕኡ ህብ ኣብሎ። እወ። እዚ በዚ በዓል ደንበላስ ኮለና 83 84 ከምኡ ገብራ። ካብቶም ሰብኡተን ንላዕሊ እሳተን ንሕይላ። ሰብ ዕርፊ ክትሕዝ ስለ ዘየጸብቐላ፣ እቲ ባህሊ ስለ ዘየፍቅድ፣ ኣንጊየን ድዋዕ ድዋዕ ኣብልኦ እሞ ሰብ ምጽእ ክብል ከሎ ነቲ ቆልዓ ኣጸጊዐ ይብላሉ። ጆኻ ኢለን። ሕጅስ ሓንቲ ካብኣተን እያ። እወ። ሕጂ ከም ዝብለካ ኣቦይ ኣብረ ጎደና እዩ። ድሕሪኡ ግን ዋላ እውን ጸጋ እውን ኣለና። እንተ ክልተ ደይ ክብለካ ሰለስተ ብዕራይ፣ ከምኡ ላም ክልተ ሰለስተ፣ ኣድጊ በቕሊ፣ በቕሊ እኳ ኣይነበረን፣ እዱግ ነይረናና። ኣጣል ከዓ ከም ዝብለካ ዘለኹ ደሓን ኢና። ከምዚ ኣደይ ዋላ ባዕላ ሕሉፍ ሓሊፈሲ ኣደይሲ ብዙሓት እንድየን፣ ንሕና ሕጂ ከም ፍቕዲ ኢና ንፈልጠን እምበር፣ ሓደ ግዜስ በጊዕ ጠፊኣትናሲ ኣብቲ ዓዳ ማለት እዩ መዓርዳ ክትከይድ ከላ እዚ በቲ ሕብራ ተለልያ፣ እዚ ቀይሕ ገለ ንጣብ ጸሊም ኣለዋ ወይ ጻዕዳ ኣለዋ። ብሕብረንሲ ተለልየን ነይራ ኣብቲ ደገ ምስ ወጻ ማለት እዩ። ሕጂ ንሕና ኣብቲ ከም ዝብለካ ብብራህ ዓቢና ዝበልኩኻ ኣሎ እቲ ብራሕ ኣሎ። እንታይ ይጽላእካ ነይሩ? እንታይ ይጸልኦ ነይሩ መስለካ? እዚኣ ምሕቋን ንግሆ ንግሆ ትሓቁን። እዛ ምሕቋን ብጣዕሚ እያ ትጽለኒ ነይራ፣ ትኸብደካ እያ። ንግሆ ንግሆ ከምዚ ትሓቁን ተሲእኻ፣ ድሓር ተሲእኻ ትብለካ፣ ንግሆ ክትስእ ኣለካ፣ ንግሆ ክትሓቁን ኣለካ። በይንኻ ኸዓ ትምሳሕ። እተን ብራሕ ስለ ትምሳሕ፣ ሓቑንካ፣ ታልኻ ኣውጺእካ፣ እተን ብራሕ ሕጂ ኣይንደልን ገለ እንተኢልና፣ ተሲኣ ትብለና ኣደይ። ከምዚ ኮፍ ኢልካ ኣይደልን እየ ገለ እንተኢልካ፣ ተሲእ፣ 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 ተሲኣ ትብለካ። ተሲእካ ስተያ እያ ትብለካ፣ ክትውዳእ ኣለካ። ከይትህከ። ክትውዳእ ኣለካ። ሕጂ ብኸምዚ እንታይ ትብለኒ ነይራ ምስልካ ኤልሳ እስቲፋኖስ። ሕጂ ስሕቅ ገለ በለ ምስ ኣስናንኪ፣ ጽማቕ እኳ ትብለኒ። ኣስናንኪ ብጸባ ስለ ዝዓበኸ እኮ ስጋዕ ሕጂ። ጽቡቕ ዘሎ ትብለኒ። ሕጂ ንሕና ኣብዛ ከምዚ ይብለካ፣ ተጸላእ ነበርካ ኣነ ብገዛና ሕጂ ምሕቋን ይጸሊ ነይሩ። መዓልታዊ ኢኻ ትሓቁን፣ ንግሆ ንግሆ ኢኻ ትሓቁን። ሕጂ ክተሓዝ ዘለዎ፣ እቲ ባህሊ ክጠፍእ ዘይብሉ፣ ቋንቋኡ በልዮ፣ ኣሰራርሕኡ በልዮ፣ ስለ ዘገድስ እንድየ ዝመልሰኪ ዘለኹ እምበር፣ ኣነ ነንእሽቶይ ሳላ ምሕታት ገለ እፈልጦ እየ። ኣፍልጦ። እዛ ምሕቋን ግዜ ትወስድ ድያ ኮይና? ኣብ ምንታይ እዩ ዝሕቆን? ክንደይ ዝኸውን ጸባ እዩ ክእከብ ዘለዎ? ትሓልቢ ዶ ኸ ነይርኪ? እስከ ኩሉ። እወ፣ ይሓልብ እየ። ሕጂ እታ መሕለቢት ኩረ እያ። ኩረ እያ። እታ ኩረ ብምንታይ ትስራሕ እንተ ኢልካያ፣ ብስፈ እያ ትስራሕ። ብስፈ እያ ትስራሕ። ሽዑ እታ ኩረ ብስፈ ትስራሕ፣ እንዳተዓጥነት፣ እንዳ እቲ ጸባ እንዳሰተየት፣ እንዳሰተየት እምበር፣ በዝርግሄ ዝበሃል እየን ሰፌና ዝኾና። ሽዑ ለኻ እውን ኣይፍለጥን እየ ዝብለካ ንሕና። በቲ ርግሄአን ሰፌና። ሕጂ ኩረ እያ። ኩረ እያ፣ ከምዚኣ፣ ከምዚኣ እግሪ ኣለዋ፣ ኮፍ ተብላ እንዳሓለብካ በጊዕ ኣብዚ ስጋዓ፣ ስጋዓ ትቕርቅር። በጊዕ ኮለል ኣለካ ምሕላብ፣ ይኣብያኻ ኮለል ኢልካ ኢኻ ተርክበን ኣብዚ ተሓንቀን። ሽዑ ሓኒቃ ነተን ምሕላብ፣ በቲ ምሕላብ ትጸልኦኻ ነተን በጊዕ ከይድካ ኮለል ኢልካ ጭቃ ኣለዎ፣ ነዚ ነተን ክሸተት የብለካ። እቲ እግራ ኣብ እግርኻ ኣብዚ፣ ኣብዚ ኢኻ ትቕርቅሮ። ትሕይለካ ትኽእል ሽዑ፣ ንኣሽቱ ከለኻ ትሕይለካ እያ። ከይድልደልካ ብፍላይ ሒዛትካ ዕልው ትብል። ትሕይለካ፣ ትስሕበካ፣ ጸባኻ ወድፋዕ። ሕጂ ኩሮ እያ ትበሃል እታ መሕለቢት ማለት እዩ። እቲ ምሕቆኒ ኸዓ ተፈይቶ ማለት እዩ፣ መሬት እዩ። መሬት እዩ። መሬት እዩ። ሕጂ በቲ ምዕጣን፣ በቲ ዝብለካ ኣለኹ ጸባ ቀጻሊ ምግባር ኩሉ ጸሊም እዩ። ሕብሩ ናብ ጸሊም፣ ዋላ እውን ደሓን እዚ ምሕቆኒ መሬት እንድዩ። ዋላ እውን ተዓቢጡ፣ ካይላ ማለት። ካይላ እንድዩ፣ ካይላ እዩ። ሕጂ ጸሊም እውን እንድዩ ዝመጽእ፣ ግን በቲ ጸባ ገለ ግን ናብ ጸሊም ዝቐርብ። እታ ኩረ ዝብለካ ዘለኹስ ብስፈ ድያ ተሰፍያ እውን ኣይትፈልጣን ኢኻ። ስኢልካ ስለ ትፈልጣ ተደሪዓ ኣላ። ብቕድሚኣን በዚን በዚን ተጠሊዓ፣ ደሓር በዚን ክትሕዝ ከለኻ እውን ዒባ እውን በቲ እግራ ለግባ እዩ፣ ኩሉ እታ ስታይ እዩ፣ ዒባ እውን ትጽየቕ ኢኻ። ጭቃናተን እንዳሓለብካ ረሲሑ ጸኒሑ እቲ ጡበን ደቂሰን ምስ ብፍላይ ክረምቲ ክኾን ከሎ ሽግር እዩ ዝፈጥረልካ። ሕጂ ንግሆ በቲ ዝሓልብ ኣሎ፣ በቲ ከኣ ነታ ተፈይቶ ከኣ ኣሎ ዝሓቁን። ሕጂ ተድክመካ እያ። ክንደይ ትወስድ? ክንደይ ከምዚኣ ክንደይ የድልያ? እዋ፣ ኣነ ክንዲ ዝኸብለካ ኣይኩን፣ ድኻ ወይ ተሃኪኻ ከኣ ጠጠው ትብልና ሓሳብ። ጸል ጣዕ፣ ጣዕ፣ ጣዕ ቢላ ክምለስ እውን ኣይትብልና። ኣትብል ትኽስ እውን መጸካ እዩ፣ ድኻም እውን ኣለካ፣ ከምዚ፣ ኣተና ምስ በለትካ ኣዴኻ በቲ ጸኒሓ፣ እኻ። ትበራበር። ትበራበር ትሃርማ። ሕጂ እቲ ጽዕያ ናይ ጽዕያን ጽዓ ማለት ጸባን ልኻይን ተፈሊዶ እንተልካ፣ ኣላታ ኖኻል ዝሰርሓ ነታ ምስ መኽደኒኣ እየን ዝገብራ። እታ መኽደኒኣ ሕጂ እዚ ተዝረኣኻ ኣለዋ፣ ምራን ገይረን እየን ዝዝርኣ፣ ምክንያቱ ከይድፋኣካ እንዳሓቆንካ ከምዚ እናገበርካ ኣለዋ። ጅቡ ይኮንካን ከፊትካ ትሪኦ ብከምዚኣ። ንሱ እውን ከብደካ እዩ። ናብዚ ኻ ተቐምጦ፣ እቲ ገጅፍ እቲ ተፈይተ ዝብለካ ዘሎ ኣብዚ ኻ ተቐምጦ። ኣብዚ ኣቐሚጥካ ከምዚ ጌርካ ትሪኣ። ኣብ ድኳእኻ ተጨቢጥካ ኢኻ ድሓር ትሪኦ። ናይ እዚ ብራሕ እንድሕር ተፈልያ፣ ፈልያ ኣላ ማለት እዩ። ለኻይ ብኣኻ ትፈልያ። ፂዓ። ፂዓ ትወዲኣ ኣላ ማለት እዩ። ሽዕ ተውርዳ፣ ባዕልኻ ይትፈልጥየን ኢኻ፣ ተሓፃፂበን ኣዴኻ እየን እቲ ለኻይ ፈላልየን። ሓቂ ሓይሽ ከምዚ ማይ ይሕወሶ፣ ገለ ይሕወሶ፣ ኩላ ብራሕ ንብራሕ ተውዕለካ እያ። ሓንቲ ጣሳ፣ ጣሳ እንድያ እታ ምስተ። ብኣገም ተቢልካስ። ክቡራት ተኸታተልቲ መደብና፣ ሓንቲ ብሓንቲ ንጸጋ ኮለል ዘብላ ዘለኹ፣ ሓንሳብ ንሳሕል እንተተበጊስና ምምላስ ስለ ዘየለ፣ ገና እቲ ንእስነትን እቲ ምትሕቑቋፍ ስድራን፣ ስድራ ቤታት ኤርትራ እንታይ ይመስላ ነይረን እውን ምስ ኩሉ ጥረ ነገራተን ክንፈልጦ ምእንቲ፣ መምሃሪ እውን ንዓኹም ክጠቕመኩም ምእንቲ እየ ኮለል ዘብላ ዘለኹ። እስከ ጸጋ፣ ምሕቋን መህከይት እያ። በጨቕ በጨቕ ክትብል ነዊሓ ትወስድ። ጉስነት ዶ ሓይሽ እቲ ምሕቋን ከመይ ትዝክርዮ እስከ? እወ፣ ጉስነት ትሓይሽ። ምክንያቱ ጣልካ ሻሕ ምስ ኣበልካየን፣ ምስተን ምሳኻ ጓሶት ክትዕልል ጸገም የብሉን፣ ኣይርሕቓልካን እየን። ብፍላይ በጋዕ ከኣ ኣብ ዘንበርካየን ዝጸንሓኻ። ዋላ ወኸርያ ኣትያተን ከማን፣ እዚ ጤል ወኸርያ ክትመጻን ክትነፍርን ትሕብር እያ። ትሕብር እያ። ከምዚ ንኣብነት ከልቢ ውሕ ክብሎ ብረት እንድሕር ጨንያቶስ ውሕ ኢሉ ዝነብሕ እሞ ገለላ ከም ዝኾና ዝርዳእካ። ከማንሲ ከልቢ ክነብሕ ከሎስ ንዝብእን ንብረትንስ ትፈላልየን ኢኻ ኣብ መጽናዕቲ ደሓር። ተጋደልቲ ክሓልፉ ከለዉ ውሕ ክብል ከሎን ገለ። ሕጂ በጊዕ ግን፣ ኣባጊዕ ምሽ ጥሪትና ነይረን ኢለካ። ኣብኡ ሻሕ ምስ ኣበልካየን ደሓን እየን። ስቕ ኢለን ብዙሕ ኣይርሕቓን እየን። ከምዚ ምስ ብፍላይ ኣብቲ ርሑቕ ዝበለ ምስ ወሰድካየን ክትዕልል ሰትውዕል፣ ሳብ ጥዕምቲ፣ ምጉሳያ ጥዕምቲ። ምጉሳዩ። ምጉሳያ ጥዕምቲ። ወኻርያ ገለመለ ዝብኢ፣ እሱ ጸገም የብሉን ደሓን እዩ። እወ። ኖ፣ ኖ፣ ኣብቲ ደሓን ዝኾነ ቦታ ዝብኢ ቀትሪ ይመጸካን እንድዩ። እወ። ወኻርያ ግን ኣላ። ሓደ ሓደ መዓልቲ በጊዕ ኣብሊዕኻ ትኣቱ ኢኻ። ትቕጥቀጥ ኢኻ። እወ። በጊዕ ኣብሊዕኻ እንድሕር ኣትያ ኣላካ እዚኣ። እወ፣ ጉስነት ከኣ፣ እወ፣ ናይ ገዛእ ርእሱ ህይወት ኣለዎ እንዶ። ጉስነት ጥራይ ኢልና እንተ ልዒልና እውን ሰለስተ መዓልቲ ኣይምኣኸለናን። ምኽንያቱ ኣብኡ እዩ እቲ ሕብረተሰብ፣ ኣብኡ እዩ ዝስረት፣ ኣብኡ ረጊጹ እዩ ነቲ ንቕድሚትን ንድሕሪትን ዘሎ ጉዕዞ ዝነቕለሉ። እስከ ዘክሪ፣ ጉስነት ኣዋልድ ኣለዋ፣ ኣወዳት ኣለዉ፣ እቲ ጸወታ ትጻወትዎ፣ ገለ ኸ ትዝክርዮም ዶ? ሕጂ ኸ ትራኸቡ ዶ? እስከ። እቶም ምሳይ መሰታይ ዝነበሩ ወይ ዕብይ ዝበሉ ዝነበሩ ኣብ ገድሊ ተሰውኡ ኣለዉ፣ ባርጋ ተሰውኡ ኣለዉ። ዝኣተዉ እውን ኣለዉ፣ ገለ ሰንኪሎም ዝኣተዉ ኣለዉ። ሕጂ በረኻ ክትወፍር ከለኻ ገመድ ከኣ ኣላትካ። ገመድ ሒዝካ በትሪ ጥራሕ ኣይኮንካን ትሕዝ፣ እቶም ወዳት በትሪ ሒዙ ምሳር ከኣ ኣላቶም እቶም ወዳት። ገለ ንእሽተይ ገረብ እቶም ወዳት ኣብ ክሳዶም ሒዞም ኣትዉ። ንስኻ ከኣ ካብቲ ከባቢኻ ከኣ ገለ ነገር፣ ካብቲ ዓቕምኻ ዕንጨይቲ ሒዝካ ትኣቱ ኢኻ ቁሩብ። ጥርሕኻስ ኣይትኣቱ፣ ጓሳ ጥርሑ ኣይኮነን፣ ጥርሑ ወፊሩ በትሪ ሒዙስ በትሪ ሒዙ ኣይኣቱን እዩ። ሕጂ ገመድ ኣላትና። እታ ገመድ ሕጂ፣ ዕንጨይቲ ገና ከይኣረኻና ከለና ሃክቲ ኢና ክነጻወተላ ንውዕል። ቅድሚ ዕንጨይቲ መጻወቲት እያ። እወ። ስፖርት ማለት እዩ። እወ፣ ሕጂ ኣብ ጉልጉል ዝበለ ቦታ ዋላ ከም ዝበልካ ጽርግያ እዩ ዓድና። ኣብ ደረት ጽርግያ እዩ ዓድና። ሕጂ ጽርግያ ብዙሕ መኪና ከምዚ ሎሚ ኣይነበረን። ወሎ ፈረስ ሓሊፋ ነይረን ቀይሓት ኣውቶቡሳት ኣስመራ ኣዲስ ኣበባ ዝኸዳ። ንአን ኢና ከማን ዝያዳ ሓልፋ እምበር ብዙሕ መኪናስ ኣይትርኢን ኢኻ። ብዙሕ ዝሓልፍ መኪናስ ኣይትርኢን። ኣብ ሎሚ መዓልቲ እቲ ጽርግያስ ናጻ እዩ ዝውዕል። ሕጂ ንሕና እንታይ ክንጻወተሉ ንውዕል? ሃክቲ ክንጻወተሉ ኢና። እቲ ጽርግያሲ፣ ጽርግያ ኣይትኺዱ፣ ከይትርገጹ ዝብለና ሰብ የብልና። ሃክቲ ኢና ክንጻወተሉ ንውዕል። ድሕሪ እቲ ኣጋ ምሸት ኣብ ሰዓት 4 ክኸውን ከልካ ዳምዳም ትብል ከ ንእሽተይ ከኣ ተምጽእ ኣለካ። ንእሽተይ ሲ፣ ዕንጨይቲ እሪ ውዒለ ስኢና እንደ እሪ ውዒለ ገለ ኢልካ ምኽንያት ሕጂ ሃክቲ ኣሎ፣ እዚ ሓንዳይ ኣሎ። ሓንዳይ ከዓ ዝመረፀ እዚ ስታይ ኣብ ጅባኻ ሓቢኻየን ትኸይድ፣ ሓቢኻየን ትኣቱ ኣብ ጅባኻ። ፅቡቕ እምኒ። እቲ ፅብቐ እምኒ ሓንዳይ ኣለዋ። ምክንያቱ ክተጥፈን የብልካን፣ ክትፃወተለን ኣለካ። መፃወቲ ኢኻ። ሕጂ ዲኻ ግን ሓንዳይ እውን ገለገለ ብዙሕ ስታይ ይገብሩልካን እዮም። ኣብ ገዛ ይፃወትን ኢኻ። ሓቢኻየን ትውዕል። ወይ ከዓ እትው ክትብል ከለኻ ኣብቲ ገዛ ከይኣተኻ ከለኻ ካንሸሎ፣ እዚ ደገ እዩ ሽዑ፣ ካንሸሎ ይፍለጥን እዩ። ደገ እዩ። ደጎል። ኣኺልካ ደጎል ማለት እዩ፣ ሕብእ ኣቢልካ እንትኸይድ። እሱ ኣሎ። እሱ ከዓ ንፃወት ኢና። ከምዚ ድራረይ ምስሐይ ከዓ ኣሎ። ብፍላይ ክረምቲ ክኸውን ከሎ ፅቡቕ እንዲ በቃ እዚ ጥልቂ ዝበለ መሬት። ሕጂ ንስኻ ተጋንኖ ኢኻ ከዓ። ንኣብነት ሓደ ሰለስተ ጣይታ ሓሙሽተ ጣይታ፣ ሽዱሽተ ጣይታ። ከምዚ ብኡ እዩ ዝመስለካ ስታይ ከዓ ተጋንን ከምዚ ገልካ ድሓረይ ኣቦይ ኣብዚ ዝኸውን፣ ኣደይ ከምዚ ትብል፣ በዚ ኮፍ ንብል፣ ከምዚ ንበልዕ፣ ንበልዕ፣ ኣቦይ ይገድፎ፣ ድሓር ኣደይ ትገድፎ። ነቲ ስታይ ከምዚ ጌርካ ትፃወተሉ። ድሓር ኣብዚ ገዲፍና፣ ፀጊብና ገዲፍና። ከምኡታት ኣሎ እቲ ባህሊ ዝፀንሓካ ማለት እዩ። እቶም ኣወዳት ከዓ እዚ ሸኩት ይፃወቱ። እንግዝግንኒ ኣሎ፣ እዚ ገለ ከዓ ቃርሳ ከዓ እቶም ኣወዳት ይፃወቱ ማለት ቃርሳ ደቂ ኣንስትዮ ይፃወተን ኢኻ። ዋ፣ ቃርሳስ ናይ ኣዎ፣ ሻኩ ደቂ ኣንስትዮ ይፃወተን ኢኻ። ንስኻ ሕጂ ተትፃወቶ ነገር ኣሎ፣ ሽዑ ትሻሕ ኢልካ ከዓ ትበኣስ፣ ትቕልስ ከዓ ኣሎ። ዋላ ትቕልስ፣ ዋላ ምስ ወዲ ተባዕታይን ወዲ ኣነ ሕምቕ እውን ኣሎ። ቅልስ ከዓ ትፃወት ኢኻ። ሕጂ ከምኡ ትውዕል፣ ሕጂ እቲ ጉስነት ኣይትፀልኦን ኢኻ። ሓንቲ ዝክር ሕጂ ሲ ኣብ ጉስነት ከለኻ፣ ሓሬት ክሰቲ ኢኻ ትውዕል ኣብቲ በረኻ። ከምዚ ንእሽተይ ዕሙቕ ድበት ማይሲ ካብ ገዛኻ ሒዝካ ኣይኮነን። ሓሬት ልክዕ ሕብሪ ነዚ ዝመስል ሓመድ ማለት እዩ። ተደቢርካ ግስን ተብሎ ወይ ከዓ ከምዚ ጌርካ ኢኻ ትሰቲ። ሕጂ ኣነ ዘይርስዓ፣ ሓርያ ሕጂ ሓሊፋ ኣላ። እዛ ሕጂ ዝተሳዕረት ጾም ተሳዕረት እዮም ዝብልዋ። ጾም ነይራ ምሽ እታ ሓርያ መዓልቲ። እወ። ነፍሲ ወከፍ ኣደ ሓሙሽተ ውላድ ዋላ ሃልዋ፣ እቲ ሓደ በጊዕ ብዕራይ ክሕሉ እዩ፣ እቲ ሓደ ነጣል ክወፍር እዩ፣ እቲ ሓደ መሓሳእቱ ንጉስነት እያ ንባዕላ። እታ መሓስእ ከዓ ሒዝወን እዩ ዝወፍር፣ ኣብቲ ገደና እዩ ዘይርሕቕ እምበር፣ ሒዞ ነፍሲ ወከፍና ክንዲ መይ ክብለካ፣ ዋላ ነታ መብልዒ ቁርሲ፣ ነታ ሕጂ ውጭሕቲ ንብላ ዘለና፣ ልክዕ ክንድኣ ትኸውን፣ ዓባይ ኣይኮነን እታ ስታይ። ይዕቅና እየን፣ ክንዲዚኣ ከምዚኣ ገይረን ዓቂነን፣ ሕምባሻ እየን ዝስንክተልና። ባህሊ እዩ። ባህሊ እዩ። ኣብታ ሓርያ ባህሊ እያ። ነፍሲ ወከፍ ካብ ገዛይ ኣነ ክወፅእ ከለኹ ንዓ ሒዘ እየ ዝወፅእ። ንዓኺ ተባሂላስ ትስንከት? ንዓይ ተባሂላ። ኣደይ ድሕሪ ኣብዑር ዝወፍርን ኣጣል ዝወፍርን መሓሳት ዝወፍርን እንተልዩ ሰለስተ ትገብረልና። ዋላ ኣርባዕተ ትገብር ትኽእል፣ ሰለስተ ትገብረልካ። ኣብታ ሓርያስ ግድን ይብለካ ኣለዎ። ሃብታም ድኻን እንድዒ መቸም ከምዚ ኣሎ እንድዩ፣ ሕብረተሰብ ከምኡ እዩ። ቃጽዖ ደሎ ኣሎ፣ ክሓርስ ይኽእል፣ ሓደ ብዕራይ በሎ፣ ለሚኑ እዩ ዝሕረስ፣ ወይ ጎረቤት ትማልኣሉ፣ እቲ ምትድግጋፍ ከዓ ነይሩ እዩ ካብ ቀደም። ኣነ ዝዝከረ ድብለካ እቲ ምድግጋፍሲ፣ ንሕናስ ብራሕ ኣይፍለየናን ምሽ ነይሩ ኢለካ፣ ብራሕስ ኣይፍለየናን እዩ። ኣብ ፋሲካ ክኸውን ከሎ ጾም 40 ጸይሙ፣ ነፍሲ ወከፍ በታ፣ ሕጂ ሸሓኒ ይብለካ ኣለኹ፣ ስልጣንያ፣ ወዲ ስልጣንያ፣ ገለ ገለ ኣይፍለጥን እዩ። በታ መሕለቢኻ፣ በተን መስተይኻ፣ በታ ናይ ጣሳ፣ ነፍሲ ወከፍ ነቶም ጎረባብቲ ተብጽሐሎም ኢኻ። ንግሆ፣ ምክንያቱስ ኣፍ ክኸፍት ኣለዎ፣ ክስዕር ኣለዎ፣ ጎረቤትካስ ክስዕር ኣለዎ። ንኣብነትሲ ስጋ ሓሪድካ ስጋ ወይ ገለ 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 ዘይኮነስ፣ ኣነ ዝከረኒ በታ ዝብለካ ዘሎ ጣሳ ገይራ ነፍሲ ወከፍ ንኸባቢና ነብጽሐሎም ኢና፣ ነቶም የብሎም እወ፣ ጠስሚ ዘይብሎም። ጠስሚ ወይ ልኻይ ዘይብሎም። ኣነ ዝከረኒ ዋላ እቲ ምልኣኽ ከም ሓደ ግዜ ይዝከረኒ ሓሚመ ንእሽተይ ከለኹ ንሓትነይ ነሁነ ሓትነይ ምልኣሳ ነደይ ዋላ ናብኡ ኻ ተብጽሓላ፣ ምኽንያቱ ዘይብላ፣ ቀዳም ገለ መለ ዓርቢ ገለ ኣይፈቕዱኒ፣ ኣይተብጽሖን ኢኻ። ንግሆ ሰንበት ኣተሲኣ ትሰድድ፣ ንኣብነት ኣደይ፣ ኣነ ሓደ ግዜ ሓሚመ ከለኹ ዝከረኒ፣ በዓቲ ሽም ኣሎ ዝብሎ፣ ሰጊርካ ገለ ትኸይድ፣ ንእን ኣብጺሕካ ጎይኻ ኻ ትመጽእ፣ ናይ ፋሲካ ኸኣ ናታ ባህሊ ኣለዋ፣ እታ ፋሲካ ኸኣ ማለት እዩ፣ ጓል ትገብሮ ማለት እየ። ሕጂ ከምኡ ኢኻ እቲ ብራሕቲ ተማቒልካ ኢኻ። እታ ናይ ሓርያ ዝብለካ ዘለኹ ግን ባህሊ እያ። ባህሊ እያ። ሕጂ ከይድካ ነፍሲ ወከፍካ ሒዝካ ምስ ከድካ፣ ኣብቲ ከክልተ ሜትሮ ነጸላ ኣለካ፣ ኣብቲ ጥቓ ሓሬት ኮንካ፣ ናይ ኩልኻ ኢኻ ትሕጉሶ። ሕጂ ናይ ከካብ ገዛኹም ዘምጻኹሞስ ብሓባር፣ በቃ፣ እጸብቕ ኣይጸብቕ፣ ናይ ኩሉ ሰብ ብሓባር። እወ፣ ናይ ገሊኡ ፈኹስ ዝበለ ይኸውን፣ ናይ ገሊኡ ትርር ዝበለ ይኸውን፣ ኣበዃኹዓ ንነፍሲ ወከፍና። ትውሕልና ነናይ ገዛኻ እዩ። እወ። ግን እታ ከባብ ግን፣ ተኸባብ፣ ንዓኻ ኢላ ዝተሰንከተ። ክንዲ ውጭሕቲ ትኾን፣ ማለት ብማዕረግ ውጭሕቲ ከምዚ ዝኸበበት ግን ነፍሲ ወከፍ ተምጽኣ ኢኻ። እዚ ኣዴስ ተቕርበላ እያ ማለት እዩ። ነፍሲ ወከፍ ኣዴስ ተቕርበላ እያ። ሕጂ እቲ ክዳንና፣ እቲ ኣለባብሰና 2 ሜትሮ ክብለኩም ከለኹ ጀዲድ እዩ። ሻሽ ከማን ኣይፍለጥን እዩ። ጀዲዳ እታ 2 ሜትሮ ነፀላናስ እታ ሒዝና ንኸይድሲ ጀዲዳ። ዕንጨይቲ ተተሰኪምካ ኣብዛ ድግድግትካ ክትገብራ፣ ዕንጨይቲ ደይብልካ ከዓ ዋላ እንዳ መርዓ እንተልካ ንስኻ ከምዚኣ ጌርካ ከምዚኣ ተብልካ ትኽደና። ጨጉርኻ ጋመ እዩ። ጨጉርና ከዓ ጋመ እዩ። እዚኣ ወይ ክልተ ሰለስተ ጋመ እዚኣ፣ እዚኣ ከዓ ከምዚኣ ነይረ፣ እዚኣ ለፃኛ እዚኣ ምድፋን እውን ዝበሃል የለን። ንባዕሉ ምድፋን ባህሊ ኣይኮነን። ማለትሲ ኣበየናይ ደረጃ ትደፍናሲ እታ ባህሊ ፍልጥ እያ። ጓል ደይተመርዓወት ኣይትደፍንን እያ ከምዚ ናይ ሎሚ። እታ ለፃይሲ ኣላ። ክሳብ ጓል ዝኾነሲ እታ ለፃይ ኣብዚኣ ዘላስ ኣላ። ስጋዕ ትምርዖ ኣላ። መርዓት ምስ ኮነት ሓደ ወለድ ክልተ ወለድ ዝፀንሓ ኣለዋ። ኢኻ እንዳገደፈት እንዳገደፈት ከምዚ ንኣብነት ላፂኹም ሳብ እዚኣ ትገድፎም እዚኣ በብቁሩብ እያ ብሓንቲ መዓልቲ ትሽፈን ኢና። ሓንቲ ምስ ወለደት ሓንቲ ትድፈን። ማለትሲ እንዳገደፋሉ እንድየን ዝኸዳ። ተን ጋመ ኣለዋ እንድየን፣ ተን ንድሕሪት ከምዚኣ እየን ዝቁነና። እታ ኣብዚኣ ደላ ለፃይ ግን፣ እተን ኣብዚ ዘለዋ ጋመን ግን በብቁሩብ እየን ከምዚ እንዳመልኣ ዝኸዳ። እወ፣ ማለትሲ ብሓንሳብ ኣይቁን እንዳቆርጠጥቃ እየን። እቲአን ቀዳሞት ቆርጠጣ፣ ድሓር እንዳወሰኸት ድሓለ እምበር ኩልና ለፃይ ኢና። ጋመ ኢና፣ ኩልና ቆልዑት ኢና ማለት እዩ። እታ ነፀላ 2 ሜትሮ እያ። እታ ጀለበያና ከዓ እዚ ናይሎን ይበሃል ሽዑ። ናይሎን እዩ ነይሩ ሽዑ። ፍሪ ዝበለ ስታይ ዘሎ ናይሎን እዩ ዝበሃል እቲ ንሕና ንኽደኖ ዝነበርና። ቁሩብ ኣብኡ ኣፈላላይ ክህሉ ይኽእል እዩ። ቁሩብ ልዕል ዝበሉ ገዛ ወይ ትሕት ዝበለ በቲ ኣብ ገዛኻ ዘለካ ሃብቲ እውን ቁሩብ ናይሎን እዩ ዝበሃል። እዚ ሽፎን ዶ ገለ ዶ ገለ ገለ ይፍለጥ እዩ። ናይሎን ወይ ድማ ሓሪር። ሓሪር ከዓ በሃል ወይ ናይሎን ወይ ሓሪር። እወ፣ እንዳ ደረጃ ኣለወን። ልዕሊ እታ ናይሎን እንድያ መፂኣ ቅድም፣ ድሓር እቲ ሓሪር ደረጃ ኣለወን እምበር። ልክዕ ከምዚ ናይ ሕጂ ዘሎ። እወ። ዓይነታት ሽፎን ሕጂ ዓይነታት ብኸምኡ እዩ መፂኡ። እሱ ከዓኒ ናይሎን፣ ሓሪር፣ ራዛቴል ድዩ ገለ መለ። ከምኡታት እወ። ሕጂ ንሕና ጀዲድ ኣይተኸደናን። ጀዲድ ሲ፣ ንኣብነት ጀዲድ ናይ ገጠር ኢሎም ምሽ ሕጂ የምፅኡ እዮም። እንደ ናይ ቀደማይ ናይ ባህሊ እምበር ንሕና ኣይንፈልጣን ኢና። ንኣብነት ጀዲድ ኣይተኸደንኩን ኣነ። ጀዲድ ዝኽደና መሓዝተይ መተዓቢተይ እውን ኣይነበራን። ዋላ ምዕባይ ኣሕዋተይ ሲ ናይ ቀደም። እተን ጀዲድ ሲ ተኸዲነን ኣይከዳን። ከምዚ በዓል ኣደይ ኣፋወሾ ዝበሃል ዝድርብ ይኽደና ነይረን እየን። ኣብ በዓል ኣደይ እየን ግን ንሳተን። ኣፋወሾ ብኦሞ ከማን ገለ ኣይኮንካን ብሽብጢ ኢኻ ዝሓፅዎ። ብሽብጢ እየን። ሽብጢ ቀንጢብካ እቲ ፍረ ናይ ሽብጢ ገይረን፣ ንዑ ጀፊዐን፣ ኣብ ጥስቲ ግቡ እዩ ዝሕፀብ እቲ ኣፋወሾ ዝበሃል ነይሩ ማለት እየ። ኣፋወሾ እዩ ዝበሃል። ከምዚ ፍታል ገለ ዓይነት እንዲ። እወ፣ ከምዚ ብማሽን ድዩ ገለ ትርር ዝበለ ከምዚ ፍታል እኮ ካብ ንብለካ ፍታል ደቂቕ ስታይ እንድዩ። ንሱ ብማሽን ዝስራሕ ግን ናይ ጡጥ ዓይነት እዩ። ናይ ጡጥ ዓይነት ኣፋወሾ ኢና ግን ዝብሎ በዓል ደይ ብኸም ኢና። ባዕለን ብኢድ ተሰርሐ እንድዩ ክኸውን ዝኽእል። ንሰን ንስኤን ዝኸደና። ንሕና ግን ይብለካ ኣለኹ። እዚኣ ቀዳድያ በዚኣ ከምዚኣ ጌርካ እስር ተብላ። ቀሙሽጢ ከማን ብዙሕ እንድዒ ኣይዝከረኒ፣ ብዙሕ ኣይፍለጥን እዩ። ኣብ ኣዋልድ ኣይፍለጥን። ኣይፍለጥን እዩ። እቲ ስታይ ንባዕሉ ረጒድ እዩ። እቲ ናይ ናይሎን ዝብለካ ዘለኹ እቲ ገለስ ኣየርእየካን እዩ፣ ከምዚ ዘርእየካ ነገር ኣይኮነን። ኣነ ሕጂ ቀሙሽጢ ነይሩኒ ክብልሲ ኣይዝክርን እየ ከማን፣ ኣይደፍርን እየ። ኣይዝክርን እየ፣ ኣይደፍርን እየ። ኣይፍለጥን እዩ እውን። ኣይፍለጥን እዩ። እቶም ደቂ ተባዕትዮ ቁምጣ፣ ሓፂር ወኹም በቃ እሳቶም ከዓኒ ከምዚ ሓፂር ስረ ገለ መለ እዮም ዝገብሩ። ኣላቶም ክዳን ከምኡታት እዩ። ስታይሲ ብዙሕ ምዕብል ዝበለ ኣይኮነን። ከምዚ ጓሰት ኢልና ንኣብነት ንጓሰት ኢልካ ትኸዱ ንሕጂ ንኣብነት፣ እዋ። የለን። እሱ እንዲ እቲ ኣከዳድና ናይቲ ሕብረተሰብ፣ ሕጂ ነዋልድን ኣወዳትን ዝሕውስ ፀወታ ወይ ቅልስ ከመይ ነይሩ? እወ፣ ቅልስ ኣሎ። ውድቕ እዚ ሕልኮ ንኣብነት ሕጂ ቁሩብ ኣላቶም ዓመፅ እንድያ ናይ ወዳት ዓመፅ ኣላ፣ ኣብ ሕልኮ እዮም ዝፃወቱልካ። እምበር ኣብቲ ስታይ ሓይሊ እኳ ንስኻ ትሕይል እንዳ። ኣብቲ ጉልበት፣ እወ። ኣብቲ ጉልበት ኣነ ንባዕለይ ሓያል እየ ነይረ። ብዘይ ሓሶት። እዚ ኩሉ ፀባ ሰቲኻ ዓቢኻ ትስማዕ፣ ሓያል ነይረ ክብለካሲ፣ ንግስቲ ኣላ ሓፍተይ ኣላ መንደፈራ ሕጂ ምዕባየ ንግስቲ ሽማ። ትበኣስ ማለት እዩ፣ ፈርሓ። እቲ ንሳ መሰታኣ፣ ምስ ተባኣሰ፣ ምስ ሕመቓ፣ ሕሚቐካ ምስ በለካ፣ እኒኻ፣ እኛቋኻ ገለ ምስ በልካ፣ ሲ ሕመቓ ምስ በልካያ እንድያ፣ እቲ ወዲ ቃ ኺልኒ በቃ፣ መሊኻ፣ እወ፣ ምስ በለ፣ ሓሪቐ፣ ነዲደ። እቲ ንዓ ድሕመቓ ተባኢስና፣ ተረባሪብና፣ በቃ ከምዚ ክርክር። ኣይሕመቐኒ፣ ኣይሕመቕ ግን ክርክር። ንሳ ሕጂ ቁሩብ ኣበይ መዓልካ፣ ኣብዚ እምኒ ደርቢኻ ምሻለ ምድርባይ እምኒ ገለ መለ ገለ ገለ ቁሩብ ከም ናይ ስታይ እምበር ኣነ እብለካ ኣለኹ፣ ወፂኡ፣ ቅድመይ ወፂኡ። ባርካ ከለና እዚ ናይ ኲናት ሕድሕድ ዝነበርናሉ ባርካ፣ እንዳ 70 ብርጌድ ኣብኡ ረኺበዮ፣ ብሓንሳብ ውዒልና፣ ተሰዊኡ እዩ። ብጣዕሚ እዩ ዝሕዘኒ። ምኽንያቱስ ደሓር ተጋደልቲ ኮይና ምስ ተረኸብና ገለ እንድዒ ዝተሰምዓኒ ነገር እየ ዝብለካ ዘለኹ። ሰሎሙን ሽሙ። ሰሎሙን። ሰሎሙን ሽሙ። ክሳብ መዓስ ኢኹም ሕጂ? እቲ ሽዑ? ዝተራኸብኩምሉ መወዳእታ? እዚ በቃ፣ እዚ ኲናት ሕድሕድ ዝነበረሉ ኣብ 81። 81 ባርካ፣ ጌና ሩባ ባርካ ከይሰገርና፣ ጌና እቲ መጨረሻ መጥቃዕቲ ከይተገብረ ናይ ከይወዳእና ከለና፣ ኣብዚ በዓል ሓሽሓሽ ገለ ዝነበረሉ ቦታታት ናይ ባርካ፣ እንዳ 70 ብርጌድ ማለት እዩ። ንሕና 23 ኮይና፣ 70 ብርጌድ ከኣ ንሱ ኣብኣ ተራኺብና። መቸም ትናፍቕ ኢኻ፣ ዓድኻ ዝከረካ፣ ገለ ብጣዕሚ ኢኻ ዝከረካ፣ ግን ድሓር ተሰዊኡ። ሰሎሙን በይን እዩ ዝበሃል። እወ፣ ግን እቲ ሕጂ ኣብ ንእስነትን እቲ ዘዕበየካ ሩባን ህዝብን፣ ካብዚ ትሰንቆ ስንቂ ኣሎ፣ ካብዚ ትሓፍሶ ፍቕሪ ኣሎ። እቲ መወዳእታ፣ እቲ ናይ ንእስነት ብንእስነቱ፣ እቲ ዘበነ ቁም ነገር ከኣ ክሳብ መስዋእቲ ነዛ መሬት እንድዩ፣ ግድን እዩ። እስከ፣ ሕጂ እውን በረኻ ውዒልካ ኣብ ገዛ እዩ። ኣቦኺ ከኣ ከም ዝበልክዮ፣ ኣውራ ጎደና ጽብቕቲ ሽም። ሃይወይ እዮም። ሃይወይ፣ ወይ። ሃይወይ ግን ኣውራ ጎደና፣ ሃይወይ እዮም። ኣዜንዳ ድዮም ገለ መስለኒ ዝበሃሉ። ኣዜንዳ እዮም ወይ? ኣዜንዳ በሃሉ። እዚኦም ምሽ ፊስቶታት ነይሩ፣ ቅጥራን እዮም እኳ። ዋ። እቲ ቅጥራን ኣምኪኾም፣ እቲ ዝጎደለ እንዳመልኡ፣ ጃያ እንዳመልኡ፣ ንሱ እዩ ስርሖም ነይሩ። ካብ ጥልያን ተኣሳሰረ እዩ። ዋ፣ ስርሖም ምስ፣ ጽርግያ። ከማን ካብቲ ጥልያን እዩ ዝኸውን ናብኡ ከይዱ እየ ዝብል። ዋ። እቲ ዛንታ ሕጂ ከመይ ከይዱ እዩ ሃይወይ ኮይኑ ገለ፣ እዚ ዛንታ ኣይፈልጦን እምበር፣ ጥልያን ነይሩ ምሽለካ፣ ውሕድ ዓስከር ጥልያን ነይሩ እዩ። ድሕሪኡ ከማን፣ እቲ ጽርግያስ ጥልያን ሰሪሕዎ፣ ጥልያን ዋ፣ እሱ እንድዩ ሕጂ ሓንቲ ጽርግያ በኣስመራ ገይራ፣ ብዓዲ ሓውሻ ገይራ፣ ደቀምሓረ ገይራ፣ ማዕረባ ሰገነይቲ፣ መንደፈራ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕሚ። ኧረ ብደሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። ከመይ ከቲ ህይወት ሕጂ እስከ ኣቦን ኣደን ኣሕዋትን ገና እቲ ገድሊ ከይተናኸፉ ከሎ ምዉቕ ስድራ እዩ። ከመይ እስከ ትዝክርዮም? እቶም ቀንዲ ንኹሉ ዝፈጠሩ እቶም ኣቦን ኣደን እንድዮም። እቶም ኣሕዋትን እቲ ፍቕሪ ኣቦኽን ኣዴኽን። እወ፣ ሕጂ ኣነ እተን ዝብለካ ዘለኹ እተን ኣሕዋተይ ዓበይቲ እየን። ንኣብነትሲ፣ እታ ንኣብነት እታ በኹራ ሓፍተይ እታ ድሓነት ሕጂ ደቀምሓረ ዘላሲ፣ ኣነስ ትሓዝለኒ ነይራ፣ ክትምርዖ ከላ ማለት እዩ። ንእሽተይ እየ ነይረ ማለት እዩ፣ እግሪ ተኽሊ ነይረ። ንሳተን ነተዓባብየን፣ ንሕና ግን ካብተን በዓል እዚ ተጋዳላይ ሓወይ፣ ገብረንኪኤል ሓወይ፣ ስታይ ዝኸውን፣ ሕጂ ስታይ ዝኸውነካ፣ ከምዚ ገዛስ ገዛና ምዉቕ ዝበለ እዩ፣ ስድራ እዩ። ስድራ እዩ። ስድራ እዩ፣ ከምዚ ምዉቕ ዝበለ እዩ። ኣቦይ ክመጽእ ከሎ ኸኣ፣ ማለትሲ ንሕናስ ገለ ሒዙልካ እዩ ዝመጽእ። ፍልይ ዝበለ ኸኣ ናይ ካብ ከተማ ክመጽእ ከሎ፣ ዋላ ክዳን እውን ካብኡ ይማልኣልካ። ኩሉ ነገርካ ኣቦይ ክመጽእ ከሎ ደርሆ ሕረድ እዩ፣ ገለ እዩ፣ ገለ ስታይ ይኾን ፍልይ ዝበለ ገለስ። መቸም ምዉቕ ዝበለ ዝኾነ ስጋዕ እዚ ሓወይ ምስ ከደ ድሕሪኡ ገለ እምበር ስጋዕ እዛ ኣነ ከለኹ እያ ተመሪዓ፣ እዛ ንእሽተይ እዛ ዝዘርየላ ንሩስ በልኩኻ ንግስቲ። ንሳሲ ተመርዕያ ወፅየ ማለት እዩ። ንእሽተይ እያ ተመርዕያ፣ ንእሽተይ እያ ተመርዕያ። ምርዖ ከላስ ኣነ ጉልብት፣ እሳ ድያ፣ እዚኣ ድያ ይብሉኒ። ከምዚ ሕልፍ ሕልፍ ክብል ከሎ፣ እዚኣ ድያ ትምርዖ እዚኣ ይብሉኒ። ኣነ ዕንጨይቲ ኣነ ጠምረላ። እዋ። ከይድና እንድሕር በረኻ ወፊርና ኣነ ጠምረላ ገለስ። ብንእሽተይ እያ ተመርዕያ፣ ግን ስጋዕ እሳተን እቲ ህይወት ናይተን ዓበይቲ፣ ሓንቲ ማእኸል ዓዲ ኣላ ሓፍተይ፣ ደስ እዩ ዝብለካ። መርዓት ኮይና ናብኣ ክትከይድ ገለ፣ እሳታ ክትመጸና፣ ከምዚ ዕንጨይቲ ትሰድ ገለ፣ መዓት ክትዓትብ ዝሓፍተይ ምዕባይ ምንኣስ እዮም፣ ዕንጨይቲ ክቦ እንተወሲዳ ጎይ የርክባ ገለ። እቲ ማለትሲ ጽቡቕ ህይወት፣ ምዉቕ ህይወት፣ ምዉቕ ናብራ፣ ከምዚ ድኽነት ከኣ ብዙሕ ኣይኮነን። በቲ ዓቕምናስ ድኽነት እውን ብዙሕ ኣይንፈልጣን ኢና። ሕጂ ጽቡቕ ህይወት ኢና ኣሕሊፍና። ስጋዕ እቲ ኣነ ዝነበርኩሉ ከኣ ከም ዝበልክኻ፣ እቲኦም ክልተ ኣሕዋተይ ምንኣሰይ፣ ዋላ ዝሓፍተይ እውን ተመርዕያ ኢለካ እታ ምዕባየ፣ ድሕሪኡ እናጸበበ ከይድና፣ ኣቦይ ይመጸና፣ ዝበዝሕ ምሳና ኣይቅመጥን እዩ ኣቦይ። እዋ። ዝበዝሕ ግዜስ ምሳና ኣይቅመጥን እዩ። ኣነ፣ ንሕናን ኣዴናን ኢና፣ ክንዲ ሰብኣይ ክንዲ ሰበይቲ ኣዴናን ንሕናን ኢና ንኾን። ሳላ ሰልዲ ከዓ ኣይሰኣንን እዩ፣ ሰራሕተኛ ኣለዉ። ዝድኩዓልካ በል፣ ዝዓፅደልካ በል፣ ዝሓርሰልካ በል፣ ዘኽይደልካ በል፣ ኩሉ ብሰራሕተኛ እዩ። ድሕሪ ሰራሕተኛ ከዓ ንሕና ምሳሕ ክነብፅእ፣ ሓሰር ክንስከም፣ ገለ ኮለል ንብል ምስኣቶም። ስጋዕ ትድቆስ ኢኻ ሓሰር ትስከም። 4 5 ሜትሮ ነፀላ ገይሮም ፀቕጡኻ ሓንሳብ ከምዚ በቃ መሬት ክትጥዕም ኢኻ፣ ሓሰር እውን ትስከም ኢኻ። ሕጂ እንታይ ዝፀልኣ ዝነበርኩ ሆሆ ምባል ብዕራይ ማራ ይፀልእ ነይረ። ኮለል እዩ። ምስቲ ብዕራይ ኮለል ክብል ድሕሪ እቲ ቃንጫ ናይቲ ስታይ ስረ የብልካን። እታ ጀለቢያ እያ። እዚ ዳንጋኻ መዓት እዩ ዝበልዓካ፣ እቲ ሓሰር፣ እቲ ቅርኒብ ኣሎ፣ እቲ ገለ ገለ። ዘይርስዓ ናይ ገጠር ናብራ ገጠር፣ እታ ናይ ሆሆ ምባል ብዕራይ፣ ብዕራይ መኼዳ። መኼዳ ኣይፈትዋን ነይረ። እታ ንፀልኣ ኖር፣ ምዕፃድ ፈቱ እየ፣ ምዕፃድ ፈቱ። ብፍላይ መጀመርያ እቲ ዓውዲ ተኾሚሩ ከሎ ክሳዕ በጥ ዘብሉ። እቲ ስጋዕ ሓዚ ምስ በለ፣ ዋላ በጥ ምስ በለ ከዓ ኣለካ እቲ እንዳበለ ናብ ኣኻ ይድኣቱ ንውሽጢ ይድኣቱ እቲ ሓሰር እቲ ገፈል ገለ በለ። ሕጂ ዝስሓ ገብረልካ ገለ እቲ ስታይ። ካብኡ መዓል ዕፅድ መዓል ገለ እየ ዝመርፅ ነይረ ወይ ገለ ትስክም መዓል እየ ዝፈቱ። እዚ ክራ በቃ እታ ናብራ ገጠር ሕጂ ክሓርሱ ወይ ክኺዱ ሆ ክብላ እንድሕር ድኤን ኣንስቲ ዋላ ተባዕት እዋይ እታ ይዝክራ። ኣይርስዓን። እታ ዝሓለፍናያ እዚኣ። እታ ሓላ ዝሓለፍናያ ዝዝክራ። ክቡራት ተኸታተልቲ መደብና፣ እቲ ህይወት ኩልና ዝዓበናዮ ወለዶና፣ ኣቐዲሙ ዘሎ ወለዶ፣ ዝነበረ ወለዶና ዝሓለፎ ህይወት ናይ ገዛእ ርእሱ ጣዕሚ ኣለዎ። ከምዚ ኢልና ንኽንነብር ዘኽእል ሃብታም ስነ ምግባር ከኣ ስለ ዝኾነ፣ 10 ግዜ ተደጋጊሙ እውን ኣይምነወካን እዩ፣ ኣይትጸልኦን ኢኻ። ስለዚ ካብ ተረኽበ፣ ጸጋ ሓጎስ መዋእላ ተጋዳሊት ነይራ፣ ካብኡ ተመሊሳ ን40ን ገለን ዓመት ንድሕሪት መሊስና ኢና ኩሉ ነገር ትዝክሮ ዘላ እሞ ገለ ክንወስድ መምሃሪ ንሕና ንወልዶም ዘለና ክኸውን እውን ንደሊ ስለ ዘለና ኮለል ዘብላ ዘለኹ። ውጭሕቲ ኢላ ጠቒሳታ ነይራ። እዚ ንባዕሉ ከምዚ ሕጂ ዘበን ኣምጽኦ በብዓይነቱ ካብ ፍርጃ ኣትሒዝካ በብዓይነቱ ቴሌቪዥን ስፍሓቱ ክንዲ ዓውዲ ዝኸውን ወይ ክንዲ ፍርቂ መንደቕ ዝኸውን ቴሌቪዥናት፣ ዓይነታት መሳርሒ ብቴክኖሎጂ ዝተዓብለለ መሳርሒ እዩ። ሕጂ ቀደም ከኣ ነቲ ናብራን ነቲ ህይወትን ዘካይድ መሳርሒ ነይርዎ እዩ ሕብረተሰብና። እታ ውጭሕቲ ዝበልክያ መብልዒ ቁርሲ እንድያ። እዚአን ንባዕለን ከይከድና ከለና እዘን መሳርሕታት እዚኣተን እስከ እንታይ እንታይ እዩ ነይሩ? ሕጂ ብገዛኺ ዘሎ፣ ካብቲ ሳሎኑ ትሒዝካ ኣብ እንዳ ሳሎን እንታይ እንታይ ይቕመጥ፣ ኣብቲ መደቀሲ፣ ኣብቲ ክሽነ ንባዕሉ እንታይ እንታይ መሳርሒ ዘሎ እዚ ንሪኦ እዩ። ልክዕ ከምዛ ክሽነ ናትኪ ኣዴኺ ትጥቀመለን ኣብ ክሽነ ከዓ ነይረን እንድየን ኣብታ ውሻጠ፣ ኣብታ ከረድየንሳ ትመስል ብጭቃ ዝተሰርሐት፣ ካብኣ ትሒዝኪ እስከ ንእሽተይ ትንክፍ ትንክፍ ኣብልየን እሞ። እታ ጻሕሊ ቀዋሚት እያ። ጻሕሊ ኣብታ ከም ከረድየንሳ በሎ ሕጂ ብመሬት ገይረን ዝሰርሖ ከረድየንሳ ኣለና እንድዩ፣ ወይ ድማ ከብከብ ኣለና። ከብከብ። ከብከብ ማለት ሲ ገዛ ምሽ ተሰሪሓ ኣላ። እዋ። ሕጂ መንደቕ፣ ኣብቲ መንደቕ ልክዕ ለማጽ ኣይኮኑን ዝገብርዎ። ገዛ ምስ ትራሕ ሲ ኣብ ውፅእ ዝበለ ከብከብ ኣሎ። ከምዚ ገዛ ንኣብነት ውፅእ ኢሉ ምሽ ከምዚ ዝበለ ስታይ ኣሎ፣ ንኣብነት መረባዕ ክሰርሖ ብመደብ ዝስራሕ ከብከብ ኣሎ። ከብከብ ኢና ንብሎ ንሕና። መቐመጢ ክኸውን። እወ፣ ሕጂ ጻሕሊ ካብኡ ካ ትሰቕሎ፣ እዚ ጣሳ ካብኡ ካ ትሰቕሎ፣ እቲ ኣብኡ ስቕል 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 ኢኻ ተብሎ ማለት እዩ። ወይ ድማ እታ ንእሽተይ ዝሰርሓ ከኣ ኣላ፣ እታ ብጭቃ ገይረን ዝሰርሓ ከኣ ኣለዋ። ከብሒ። ከብሒ ከኣ ንእሽተይ ከኣ ከረድየንሳ ማለት። ከም ከረድየንሳ ትሕሰብ ከኣ ኣብኡ ይገብሮ። ኣነ ሽዕ ናይ ኣደይ ዝክረን ንሰን እየን። ጻሕሊ ቀዳመይቲ እያ፣ ጣሳ ኣላ መስተይት። እቲ ዓታሩ ኩልና ካልኣይ እታ ጻሕሊ ባዕላ ኮፍ መበሊት ኣላታ። ምዕስማ፣ ምዕስማ እያ። ምዕስማ እንድያ፣ እሳ ሕጂ ባዕለ ደየን ሰርሓ። ዕትሮ ምሽ ድፍእ የብላ ንስታይ፣ ብጭቃ እያ ትስራሕ። ጸገም የብላ ንሳ። እቲ ጭቃ እቲ ማለትሲ ብዒባ፣ ብጭቃ ኣይኮነትን፣ ብዒባ እያ ትስራሕ እሳ። ብዒባ እያ ትስራሕ። እቲ ዒባ ምሽ እክብ ኣቢለን ከምዚ ኣብ ኩዕ የብሎ። እቲ ዒባ፣ ኣባኻ ዘይርስዕኳ፣ ዒባ ከዓ ምእካብ ከዓ ደስ ኣይትብለካን እያ፣ ምድጉዳግ። ዒባ ኣኪብካ ምድጉዳግ። ኩለን እተን ናይ ገዛ ሲ ብዙሕ ደስ ኣይብላኽን እየን። እሳ ኣላ፣ እታ ክብድ ዝበለ፣ ክብድ ክብድ ዝበለ ነገርካ ምኹስታር እውን ደሓን እንዲ። ሕጂ እታ ዒባ ከዓ ቀዳምነት ንጎ ተሲእካ ከዓ ብዕራይ ናብ ሳቢልካ እታ ዒባ ትእክብ ኣኻ፣ ናቱ ከይባላሽዎ። እተን ደርሁ ከዓ ጽሕትሩ እየን። ነታ ኣገዳሲት እያ። እተን ደርሁ መፅኤን ከይፃሕተራ ከለዋ ፋሕ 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 እየን ደብሎ። ምክንያቱ እቲ ናይ ብዕራይ ምስ ሓርኦ ገለ ገለ ተርፍ ዝተረፍ ስለ ዘለዎ ሰን ንዑ ክበልዓ ይፅሕትሩ እየን። ደሩቲ ፅሕትር ፅሕትር እየን ፋሕ እየን ደብሎ። ሰን ከይፅሕተረ ከሎ ተሲእካ ንግሆ ተሲእካ ነታ ዕባ ኢኻ ትእክባ። ኣብ ሓደ እክብ ምስ ኣበልካያ ከምዚ ክሻ መሳሊ ድፍን ተብላ። ቅድሚ ደጉዲካ ናብ መንደቓ ምፅግዓ ማለት እዩ። ክቦ ምስርሓ ድውድጎ ምስርሓ እክብኻ ተብላ። ሕጂ ንኡ እየን ደብክዖ፣ ንኡ የብክዖ ይሃርሙ እየን። ኣብ ከዓ ኣቢለን ቀንየን ብንእሽተይ ከምዚ ድጉሪ ዝመሰል ድጉሪ ናይ ብዕራይ ካብቲ ተረፍ ናይ ሕቃቕ ናይቲ ኣርዑት ገለ መለ ዝደርበይዎ ብእየን ከምዚ ዝሃርሞ ዘብጦ የለስልስኦ ማለት እዩ። ተሓሓዝ ምእንቲ። እወ፣ ኣተሓሒዘን ዘቢጠን ዘቢጠን ሕጂ ደፊአን እታ ስታይ ነቲ ፃሕሊ ዘይኮናሲ እታ መቐመጥ ፃሕሊ ንኣብኣ እየን ዝሰርሓ። ፃሕሊ እዚ ዕትሮ ምሽ ድፍእ የብሎ ኣረጊት ዶ ኣብኣ እያ ትስራሕ። ኣብኣ ቅርፂ ትወፅእ፣ ቅርፂ የውፅኣላ እግሪ ገብራላ ንቕፅ መሰረት ከዓ ገምጢለን ከዓ መቐመጥ ፃሕሊ ትኸውን ማለት እዩ። ሕጂ እዛ ሕጂ እቲ ንብረትና ከም ዝብለካ ዘለኹ ሚሐ ኣላ፣ ሚሐ ቀዳመይቲ እያ። ሚሐ። ቀዳመይቲ ሚሐ። እኽሊ። ሚሐ ሓይ እሳ እያ። መንፊት ኣላ። ሰፍእ ከዓ በብዓይነቱ እዚ ቅርጫት መኾምቢያ ገለ ዝብል ከዓኒ ብፍላይ ቅርጫት እዩ ዝፍለጥ ሕጂ። ቅርጫት። ቅርጫት ሕጂ እዋ እንጀራ እያ። ቅርጫት ሕጂ መቐረቢ መኣዲ። መቐረቢ መኣዲ እያ። ሎሚ ጣውላ እዩ ገጅፍ ሳሎን እንድሕር ኮይኑ ነንሰብ ንኩሉ ክጥዕሞ ሸረር ሸረር እንዳበለ ዝኸይድ ኣብ ቅድሚኡ ዝመፅእ ኣክንዲ ቅርጫት ኣሎ። ቅርጫት ሕጂ ከድካ ሰኣ መኣዲ ጋሻ መፂካ ድዩ ገለ ዋላ ሰኣ ካብ ሸጠ ትወስዳ ኣልዕል ተቢልካ ጸለሻ ኣቢልካ ኣቦኻ ክመፅእ ከሎ ከዓ ኣብኣ እሳ ናይ ኩልኻ መውረዲ መኣድስ ቅርጫት። እወ፣ ቅርጫት እያ መውረዲ መኣድኻ ማለት እዩ። እዚአን እየ ዝዝክር ኣነ ገዛና። እብለካ ከሉ እዚ ጥስታት ገለ መለ እዚ ናይ ቀደም ጥስታት ነይሩ። እዚ ንዕሱ እዚ መሕፀቢ ክዳውንቲ እውን ብዙሕ ኣይኮነን፣ ሓንቲ ገዛኻ ትረክብ። ካብኡ እዛ እንታይ እዩ ዝበሃል እዛ መብፅሒት እኽሊ ኣላ፣ እዛ እዚ መጉእ፣ መጉእ ከዓ ምስ ሰፈራ ምስ ዕንጨይቲ ኣላ። መጉእ ኣላ። መጉእ፣ ወዲ መጉእ። ወዲ መጉእ ኣላ በብዓይነቱ ንእስ ዝበለት፣ ርጉድ ዝበለት፣ ንውሕ ዝበለት በብዓቕምኻ ሕጂ ንኣብነት ንእሽተይ ማለት መጉእ፣ ወዲ መጉእ ድዩ ወዲ ንኢ? ሰለስተ ኣርባዕተ እዩ። ወዲ መጉእ፣ መጉእ፣ ወዲ መጉእ ገለ ምክንያቱ በብዓቕምኻ ንስኻ ትወቕዓላ፣ ንስኻ ትፈፅሓላ ንእስ ዝበለት ኣላ። እቲ ዕብይ ዝበለ በዓል ኣደይ ከዓ ዘቢጠን ዘቢጠን ሓደ ድግዲገተን ጋዕ ኣቢለን ከዓ ኣሎ። በብጉልበትካ እዩ። በብጉልበትካ እዩ። ካልእ እዚአን ንብረት በቃ እዚአን ንብረት ብዙሕ ግን ማእሲ ከዓ ኣላ። ኣብ ማእሲ ኢና ከዓ ንድቅስ። ካልእ ኣይፍለጥን እዩ። ወፍርናሽ ናይ ቀደም ማእሲ እዩ። ኣብታ መሬት ኢኻ። ከት ከትብል ክሳዕ ኣብኣ ስጋ ዝተማሙቓ ከትከት እያ ተብለካ። ክዳንካ ኣውፅእ ኣቢልካ ከዓ ቁምጢኻ ተብላ ኩልኻ። ኣኻ ተብላ ተኸዲንካ ምሳኻ ዘይትድቅስ ድኻ እስከ። ሕጂ ስጋዕ ትማሙቓ ነታ ማእሲ ኣማሙቕ ኣቢልካ ኣብታ ኣጋ ምዋሕታ ከዓ ያላ ኣብላኻ ተስኣኻ ድሕሪ ደንጉ ኢልካ ከዓ መቐንጣጥ ኣላ። ተስእ ኢልካ ምድሓር። ጸጋ ጸጋ ክልተ ግዜ ሰለስተ ግዜ እንተተወዒ ንግስቲ እንተተባሂላ ኣብ ሳልሰይቲ መቐንጣጥ ኣላ። እታ ወጮ ወጮ እያ እታ ክዳን ኮበር እዚ ዝተያ እታ ክዳንና እውን ወጮ እያ። እታ ናይ ላዕሊ እውን ወጮ እያ። ንሕና ደሓር እዩ ከምዚ ሕብሪ ዘለዎ እዚ ናይ ባጊዕ ኮበርታ ከምዚ ተሰሪሑ እምበር ደሓርሲ ክኣልምዎ ጀሚሮም እዮም በቲ ፀምሪ ናይ በጊዕ ገይሮም። ከምኡ ነይሩ ዘፈርፈር ዘለዎ ኮይኑሲ ከምኡ እምበር እታ ወጮ ወጮ እያ ነይራ። ደሓር ግን ቁሩብ ኣማዕቢሎም እዮም ስሕት ኢልካ ከማን ትሪኦ ኢኻ ኣብዚ። ወጮ ሲ ኮበርታ እያ። ወጮ ከምዚ ወጮ ከመይ ይመስለካ? ከምዚ ተፋሒሱ ዝተሰርሐ እያ። ክኢላታት እንዲዮም ዝሰርሕዎ። ደሓር ግን እታ ብፀምሪ ዝተሰርሐት ግን ኮበርታ ከሎስ ሕልፍፍ ዝበለ ምሻ ኣለዎ። ከምዚ ደሓር ኣብ ወተሃደራዊ ከይመምፅዎ ነይሮም እኮ ፀሊም ሕብራዊ ዘለዎ ካድራት ገለ ገለ ዘለዎ ሕርፍፍ ዝበለ ይሕርፍፈካ። እሱ እውን ስታይ ብናይ ፀምሪ እዩ ዝስራሕ። ብፀምሪ ግን ኣብ ፋብሪካ እዩ ዝስራሕ መስለኒ ንሱ። እቲ ወጮ ዶ? እወ። እቲ ወጮ ኣብ እንዳ ክሻ ከይከውን ዝስራሕ። ከምኡታት ከይኮን እቲ ወጮ ክኢላታት እዮም ዝሰርሕዎ ነይሮም መስለኒ ስታይ። እቲ ደሓር ዝብለካ ዘለኹ እቲ ብፀምሪ ዝስራሕ ግን ገለ ኣብ ፋብሪካታት ተሰሪሑ ከይከውን እየ ዝብል። ሓርፋፍ እዩ፣ ይሕርፍፈካ እዩ። ኖ፣ ኖ፣ ዋ፣ ኮበርታስ፣ ይሕርፍፈካ እዩ። ዓይነታት ወጮ እንድዩ፣ ኣብ ፋብሪካታት እዩ ዝስራሕ። ግን ሕጂ ኣብዚ ዘለናዮ ደረጃ ኮንካ ክትክደኖ ኣይኮነን፣ መኪና ክትከድነሉ ይትኽእል ኢኻ። ሕጂ ዋላ መኪና የለን ከማን ዛንቱ። መኪና ሕብሪ ፍሕጭረልካ። ዛንቱ ከማን የለን። እወ፣ ሽዑ ግን እቲ ጥዑይ እዩ፣ እቲ መንፈስ ኣሎ፣ ከምዚ ዝበልክዮ፣ ነቲ ደሓር ክንከዶ ከኣል ዶ ኣይከኣልን ንብሎ፣ ምግዳል ከይተረፈ፣ ብሙሉእ ርእሰ ተኣማንነት ንክበቕዖ እቲ ወለዶ ወይ እቲ መንእሰይ ኣብዚ ስድራ እዚ እዩ ተመልሚሉ ዝዓቢ። ወጋሕታ ተስእ ተባሂሉ ልክዕ ከምቲ ወታደራዊ ተስእ ተባሂሉ ንስራሕ ድልው ክኸውን ክኽእል ኣለዎ። ክበልዕ እንድሕር ኮይኑ ደው ኢሉ ክበልዕ ክሰቲ ክኽእል ኣለዎ፣ ንቑሕ ንክኸውን። እዚ ሕብረተሰብ እዚ እዩ ነቲ ክምህ ዘይበለ ሰውራን ገድልን ምሂዙ ወይ ፈጢሩ ንምባል እዩ። በዚ ዝዓበየ ወለዶ ምዃኑ ከነዘክሮ ደሊና ነዚ ሕጂ ንወልዶ ዘለና ወለዶ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ምኽና፣ ሰብ ዓቕሚ ይብሉን ክፈላልየና። ብርግጽ እንድዮም ኣበይ ክብሉ እዮም፣ እንታይ ከልዕሉ እዮም፣ ነዚኣ ኸኣ ረሲዖማ ዝብሉና ዘለዉ ምሳና እስከ ክንሕውሶም። ወንጮ ማለት ከምዚ ዝበልኩኹም እየ ኣነ። ወንጮ ሽዑ ከመይ ዝበለ ፈውሲ ቁሪ ኮበርታ እዩ። ሕጂ ግን ከምዛ ዝበልኩኹም ዋላ ንመኪና የሕማ፣ ሕብሪ ሓርደልካ ሕጭር ኣቢሉ፣ ካብ ምንታይ ይስራሕ? ትዝክርዎ እንድሕር ኮንኩም ወይ ጣዕሙ ወይ ኣብ ገጽካ ክለግብ ከሎ እቲ ወንጮ ዝበሃል፣ ሕጂ ተትፍትንዎ ኣብ ዝሃለኹም ሃሊኹም ከመይ ይኸውን? መልኡልና ዝጎደለ እንተሃልዩ። ካልእ ከምዚ ንጸጋ ዝሓተትክዋ ስድራ ቤታትና ወለድና ሙሉእ መርዓ ዘሕልፍ ኣቑሑት ነይርዎም እዩ። ዝበዝሐ ካብ ጭቃ ካይላ፣ ካብ ካይላ ዝስራሕ ኩሉ ከኣ ኣስማት ነይርዎ። እዚ ሕጂ ብጥልያን በሎ ብኻልእ ቋንቋታት ተተኪኡ ንጥቀመሉ ዘለና ናቶም መጸውዒ ነይርዎም። ከምዚ ሕልፍ ሕልፍ ኢልና ክትሕዝዎ ምእንቲ፣ ጻሕሊ መውረዲኣ፣ መውረድ ጻሕሊ ሃብኒ እንድሕር ምዕስማ ሃብያ፣ ምዕስማ ማለት እዩ። ምዕስማ። መብልዒ ቁርሲ ሃብኒ፣ ውጭሕቲ እያ ማለት እዩ። ውጭሕቲ። ኩሉ መኾምቢያ በልዮ፣ ቅርጫት ንባዕሉ ቅርጫት ተባሂሉስ መቐረብ መኣዲ እዩ። ክሳብ ሕጂ ስልጡን ወይ ጽቡቕ ካብቲ ሕብረተሰብን ባህሉን ዘይወፀ መርዓ እግበር እንድሕር ኣሎ ኮይኑ፣ ሰለስተ ርብዒ እቲ ናይ ወለድና መሳርሒ እዩ ዝመጽእ። ኣብ ከመይ ዝኣመሰለ ዓብዪ ሆቴል ኩሉ መሶብ መጽእ፣ ጊባቦ መጽእ፣ መብልዒ ቁርሲ መጽእ፣ ኣገልግል ትመጽእ፣ መቐረብ መኣዲ በዓል ቅርጫትን ገለመለን ገይሮም እዮም ኣብ ባህላዊ እወ፣ መኣዲ ኣሎ። ዝብልካ። እንዳ ግደይ ሳንታ ኣንቶኒ ኣሎ። እንዳ ግደይ ሳንታ ኣሎ፣ ኣንቶኒ እዋ። ኣሎ። ኩላ ሲ በታ ናይ ወለድና ዝነበረ፣ ሕጂ 10 ግዜ ዘመናዊ ኣቑሑት ይቕየር፣ ትመንዎ ይጓሓፍ፣ እሱ ይምኖን እዩ፣ ኣይቅየርን እዩ፣ ኣይልወጥን እዩ ኣሎ ክሳብ ሕጂ። ክንዲ ምንታይ ስልጡን ነይሩ እቲ ሕብረተሰብ ንምንጋር እንድዩ። ንባዕላ እዛ ዝበልክያ ጓል ሎሚ ምጽእ ኢሎም፣ ጽብቕቲ ቆልዓ ጓል መን ኮን ትኸውን? ተመሪዓ ዶ ትኸውን ኣይተመርዓወትን መለለይ ይብላን ሎሚ። ቀደም ግን ከምዚ ዝበልክዮ፣ ተመሪዓ ድያ? ባ ተሓጽያ ድያ? ኣይተሓጸየትን ድያ? ምልክት ኣለዋ። እቲ ምልክት ከምዚ ዝበልክዮ፣ ጨጉሪ በልዮ ካልእ በልዮ እዩ። ከም ዘይተመርዓወት እታ ቆልዓ 7 8 ዓመት ገለ እንዲ ከም ዘይተመርዓወት እንታይ ምልክት ኣለዋ? ዝተሓጸየትከ፣ ዝተመርዓወትከ፣ ዝወለደትከ እስከ ኣነጽር ኣብልዮ እሞ፣ ቀደም ስልጡን ባህሊ፣ ስልጡን ሕብረተሰብ ጋሻ መጺስ ኣይደናገርኒ። ከምዚ ናይ ሎሚ ፕሮሚስ ሪንግ ዲኻ ናይ ሕጸ ክትብሎ፣ ምልክት ዲብ ዝገጽ ዘሎ ኮይኑ ትሕዝቲ ድያ ኣይትሕዝትን፣ ዝምነይዋ፣ ዝሕልውዋ ኣለውዋ ድዮም የብላን፣ ተመሪዓ ድያ ኣይተመርዓት፣ ሕጂ መለለዪ የለን። እቲ ሕብረተሰብና ግን ክሳብ ክንድዚ ዝኣክል ሓይልን ዓቕምን እዩ ነይርዎ እሞ፣ እስከ ጸጋ። እታ መለለይ ናይ ጓል መለለይሲ፣ ንኣብነት እታ ልጸያ ዝነበረትና ብጣዕሚ እያ ጽብቕቲ ነይራ። ብጣዕሚ ጽብቕቲ ባህሊ እያ ነይራትና። ኣብ ገለገለ ፊልምታትና እውን፣ ንኣብነት በዓል ጓል ገባር ኣብ ንኣብነት እታ ትደ ይጥቀማሉ ነይረን፣ ግን ኣይኮነን ንሱ ብኻልእ ቴክኒክ እየን ጠይጠን። እዛ ግን ብሓቂ ተላጽያ ሕብሪ ኣለዋ። ኣነስ እዚ ክብለኩም ደሓን ሕብረይሲ ኣዝየ ጻዕዳ እየ ነይረ ማለት እዩ። ኣነሲ ሕብሪ ስታይ ምስ ተቆነንኩ፣ እዚ ምስ ተላጽየ፣ እዚ ጋመ ምስ ተቆነንኩ፣ እዚኣ ብጣዕሚ እያ ሕብሪ ትበካ። ከምዚ ምስትያት እያ፣ ከምዚ ዝኾነካ ኣብዚኣ ባዕ ትብል። እዚ ሕብሪ ኣሎ፣ እዚኣ ተላጽያ ኣላ፣ እዚ ምስ ጋመ፣ እዚ ምስ ጸሊም ስታይ ምስ ገበርካዮ፣ ግርማ ነይርዋ። ግርማ እያ፣ ግርማ እያ፣ መለለይት ባህልና እያ ኸኣ ነይራ። እዚኣ ዘይተመርዓወት። እወ፣ ወላ ደሓን፣ እታ ምስ ተመርዓወት እንትቕጽል እንድያ። ምስ ተመርዓወት እውን ስጋዕ ትወልድ። ገሊአንሲ ስጋዕ ሰለስተ ዝወልዳ እውን እታ ልጽያ ኣይደፍናኣን ነይረን። ስጋዕ ሰለስተ ዝወልዳ እውን ኣይደፍናኣን ነይረን። እቲ ቀደም ማለት ቅድሜና ኣጸቢቓ። ደሓር፣ እዚ ደሓረ ንሕና ዘርከብናሉ ግን እታ ልጽያ ኣላ። ቀልጢፍካሲ ኣይትደፍናን ኢኻ ነዚኣ። ኣይትደፍናን። ደሓር እቲ ምዕባለ ኣርክብ ኣርክብ ኣቢሉ ሰብ ስኢሉ ነቲ ባህሉ እንዳቀየሮ እንዳቀየሮ ከይዱ እታ ልጽያ ኣላ። ሕጂ ጓል ኣይትኳሓልን እያ። ኣይትኳሓልን እያ። ጓል ኣይትኳሓልን። ጓል ኣይትኳሓልን እያ። እታ ቁኖ ደሓን ቀቃሕ ዝበላ ትቆነን። እዚኣ ኣላ ኩሉ ግዜ እታ ለጽያ፣ እታ ፎርማ ናይ ጓል። ብኸመይ እያ መርዓት ትጽብቕ ክብለካ እንድሕር ክኢለ፣ መርዓት ስለምንታይ ትቕየር? ኣብዚ ንኣብነት ኣብዚ ሕብረተሰብና ምስ መጸረት፣ ጓል ድያ መርዓት ድያ ኣይትቕየረካን እያ። ምኽንያቱ ኣብዚ ትገብሮ ዝጸንሐት። ኣብኡ ግን ኣይትኳሓልን እያ፣ ጡሽ ኣይትብእን እያ። ክዳን እውን ዋላ ሓንቲ፣ ንሱ እቲ ነጸላ 2 ሜትሮ እዩ፣ ሓንቲ 2 ሜትሮ እያ፣ ሓንቲ እያ ክዳና። ንሕና ነቕምጦ፣ ኣነ ይዝክር እየ፣ ኣብ ተቐመጠ፣ ኣብ ሳንዱቕ ተቐመጠ ክዳንን ዝውዕለሉን ዝቕየረሉን ኣይዝክረኒ። ንሳ ቁሩብ ምስ ኣረገትካ ርእዩ ከኣኒ፣ ዝያዳ ከማን ኣበይ ከም ኢና ንኽደን ነርና? ኣብ ዮሃንስ ኢኻ፣ ኣብ ዮሃንስ መስቀል ኢኻ ክዳን፣ ሓድሽ ክዳን ትኽደን። እዚ ንኣብነት ሓጋይ መጺኡ፣ ጥሪ መጺኡ መርዓ ኢሉ ኣይከነካን እዩ ብኻ። ንዓኣ ግን ትጽበያ ኢኻ። እታ ሃንሰ መስቀለ፣ እታ ሃንሰ መስቀለ ኢኻ ትጽበያ። ሽዑ ኣብዚ ምጽምጽ ይገብረልካ እዩ፣ ይህበካ እዩ፣ ሽዑ ክዳን ይገረልካ እዩ። እታ ነጸላኻ፣ እታ 2 ሜትሮኻ ጽቡቅ ጌርካ ትሓጽበልካ ኣዴኻ፣ ጻዕዳ እያ ኩልኻ። ዋላ ጀዲድ እውን ክገዝኣልካ ከይዱ እዩ፣ ሽዑ ደሓን እንተኾይኑ፣ 2 ሜትሮ ጀዲድ ከዓ ትቕይረልካ፣ ንዓኻ ትኸውን። እሳ እያ ትሕዝቶ። እሳ እያ ትሕዝቶኻ። ናይ ጓል ሲ እዚኣ እያ ትሕዝቶ። እወ። ሕጽይቲ እተኾይና ግን፣ እዛ ተሓናቒት መስቀል ኣላታ። ሕጽይቲ እተኾይና። ብኣኻ ትፈልጣ። ሕጽይቲ ምዃና ተሓናቒት ኣላታ። ኣብዚ ከምዚ ሕጂ ቃል ኪዳን ገለ ዝበሃል ነገር የለን። እዚኣ እንተወሲኾምላ ሰቑረን ይገብሩላ። ወይ ክትፍትወካ እዛ ቆልዓ ግን ሕጽይቲ እያ። ሕጽይቲ እያ። ኣብዚ ኣላታ። ኣዎ፣ ሕጽይቲ እያ። ኣብ ስድራኣ ገለ ዘድክም የብሎምን። እወ፣ ሕጂ ሕጽይቲ እያ። ከምዚ ሕጂ ሳይ ከይኮነ፣ እንድሕሪ ንኣብነት ሓደ መርዓ፣ ጥሪ መርዓ ልዩ ኮይኑ፣ ጎናብላ ካብ ኩሉ እያ ትእከብ። ኣብነት መንደፈራ ኣለና እንድሕሪ ሌና ሕጂ፣ ሓዋጹ መጹ፣ ኣውህነ መጹ፣ እዚኦም ዓዲ ካንታ መጹ፣ ሽዑ ኣዋልድ እዮም ዝጥምቱ፣ ኢኻ ትርኢ፣ ኮበሮ ትሃርም ከላ ትርኢ፣ ከምዚ ገይራ ክዳና፣ እዚኣ ኣይተውርዳን ኢኻ። ከምዚ ንሕና ኣነ ድርብያ ኣቢላ ኣለኹ፣ እዛ ነጸላይ ትሓዙለይ፣ ኣይትድርብያ። እታ 2 ሜትሮ ሲ እታ 2 ሜትሮ ሲ ኩሉ ግዜ ኣላ፣ ድርብቲ እያ። ኣብዚ ርእስኻ ኣላ። ምክንያቱ ዛሕ ኣይተብላን ኢኻ። ላ ጨጉርኻ ማዕኮርካ ብጻሕ፣ ዋላ እዚ ሕቖኻ ብጻሕ፣ ዋላ ገለ ብጻሕ። ኩሉ ግዜ ሽፍንቲ እያ። ኩሉ ግዜ እዚኣ ሽፍን፣ ኣብዚኣ ኢልካ፣ እዚኣ ኢልካ ሽፍን ከኣ ኢኻ ተብላ። እዚኣ ከርካ፣ እዚኣ ከርካ፣ ቀርቅር ኢኻ ተብላ። ሕጂ ጓል ምዃናስ ብኸምኣ ኢኻ ትፈልጣ። ሽዑ መርዓት ምንታይ ትፍለየካ? ትኳሓል፣ ትኳሓል። ካልእ እኮ እዩ ዝገብረላ ሜክኣፕ የለን። ኩሕሊ ምስ ተገብረት፣ ገጻ ምስ ሓጸባ፣ ኩሕሊ ምስ ገበራላ፣ ጽቡቕ ምስ ቆነና መርዓት ምዃና ትፈልጣ። መርዓት ወደ ሓደ ኣይትኽፈትን እያ መርዓት እውን። እዚኣ ኣላ እንዳ፣ እዛ ሻሽ ኣላ እንድያ። ቅድሚ መርዓት ሕማቕ ከይረኣይዋ እያ ትኸይድ። ዋላ ኣይርእይዋን እዮም። ከምዚኣ ከፊቶም ከይርእይዋን እዮም። ከምዚኣ ገይሮም ከፊቶም ኣይርእይዋን እዮም። ምናልባት ጓል ኩስተላ፣ ዓሌታ፣ ወለዳ፣ ገለ መለ፣ ገለ ዝበሃል እናኽስቶ፣ እናኽስቶ እውን ትብል እንዲኻ። ነዲኣ እዮም ዝርእዩ እምበር፣ ነዲኣ ንዓስ ዝርእዩ እምበር፣ ንዓስ መርዓት ከምዚኣ ገይሮም ሓቒፉ ምስ ኣምጽኣ፣ ኮፍ ኢሉ ነዲ እዚ ማእሲ ንጽፍ የብሉላ መርዓ፣ ውሻጠ ትጸንሕ፣ ማእሲ ኣብቲ ምድሪ ቤት ማእሲ ንጽፍ ተብለላ፣ ኮፍ ተብላ፣ ኮፍ ኣብላ፣ ካብኣ እዩ ዓርከትካ ዶ በጻሕትካ ኢሉ ዓርኪ፣ ካብኣ እዩ ሕቑፍ ኣቢሉ፣ ትኽ ኣቢሉ ናብ በቕላ ትሰቐላ ማለት እዩ። ሕጂ መርዓት ስለምንታይ ትፍለየካ? ሽዑ ስለ ዝትኳሓል ካልእ ኮይና ትስምዓካ። ሽዑ ዓይና እዚ ትኹሕላ፣ ዓይና ትኹሕላ ገለ፣ ትኹሕሊ ከዓ ድሙቕ እዩ፣ እዚ ናይ ርሳስ ዘይኮነ፣ ትኹሕሊ ናይ ብሓቂ ተደቂሱ፣ ኣብ ማንካ ስባር ጌርካ ኢኻ ትደቕሶ፣ ብጣዕሚ እዩ ከምዚ ገይሩ ተደቂሱ። ንእሽተይ ጥርሙስ ከምዚ ናይ ቤንሸሊና ገለ ዝበሃል ኢኻ ትገብራ፣ ስፍራ ኣላታ፣ እዞም መስታይ ብዕንቁ ገይረን ዝሰርሕኦ እውን ኣለዋ ናይ ኩሕሊ። እታ መኹሓሊት እዛ ናይ ክንቲት ናይ ደርሆ እያ፣ ክንቲት ናይ ደርሆ እያ መኹሓሊታ። መርዓት ትፍለየካ ሽዑ። ብዙሕ ከዓ ትረአ ኣይኮነትን፣ ነፈስፈስ ኣይትብልን እያ። እዚኣ ገይሩ ሓፍ ሓቋፍ ኣቢሉ ምስ ወሰዳ ሓቋፍ ኣቢሉ ከዓኒ እንዳ ሕማቕ ክወስዳ ከሎ እውን ሽዑ እውን ኣየእትዋን እዩ። እንዳ ሔማ ዝበሃል ኣሎ። እቲ መርዓ ዝደገመት እውን ኣይትኣቱን እያ መርዓት። መርዓት ተፋትሐት ኣይትኣቱን። ደሓር እዩ ክላለያ እምበር ኣይፈልጣን። በቃ ኣብ ቤኣ ትኣቱን ስካ መርዓት ቅድሚ ዳስ ምእታዋ ኣብ እንዳ ሔማ ዝበሃል ኣሎ። እንዳ ሔማ ማለት ገዲም ማለት ካልኣይ ዘይደገመት ሰበይቲ፣ ካልኣይ ዘይተፋትሐት ሰበይቲ ማለት እንዳ ሔማ ክኾን ይብለካ ከሎ። እታ ባህልናሲ ሔማ ክትበሃል ከላሲ ቀዳመይቲ መጺኣ ተመርዓ ዝኣተወቶ ገዛ እዩ። እንዳ ፍትሕቲ ተእትዋና መርዓት። ሓቂፍካ ከምዚኣ ጌርካ ምስ ኣምጽኣ ዋላ ካብታ በቕሊ ክወርድ ከሎ ኣብ ጎረቤት እንዳ ሔማ እዩ ዘቐምጣ። ኣብኣ የቐምጣ ኮፍ ኣቢሉ። ጓይላ ሂር እንዳበለ ከኣ ሕቑፍ ኣቢሉ ከይረኣኻያ ከኣ ናብ ንእዲ መርዓውታ ከኣትዋ። ኣይትረአን እያ። ኣይትረአን እያ። ደለዋ ኣለዋስ ኣይትረአን እያ። ሕጂ እሱ እቲ ግርማ ዝበን ነይሩ። ሕጂ ጓል እንታይ እያ፣ መርዓት እንታይ እያ፣ ሰበይቲ እንታይ እያ ምፍላጥ እሱ ኢና ኣለና። ንኣብነት ንሕና እዚ ኣብዚ ሕጂ ዘለናዮ። እወ። ንኣብነት ኣብዚ ፊልም ክስራሕ ኣነ ሓንቲ ካብአን ርእይቶ ድበላ ፊልም ክስራሕ ከሎ ጓል ምዃናስ ነለልያ፣ ነነጽራ፣ ወይ መርዓት ምዃና ነነጽራ። ንኣብነት ሲ ሕጽይቲ፣ ሕጸ ክትሕጸ ከላ መርዓት ሲ፣ ሕጸ ክምሕጸ ከላ ሓደ ወዲ ይመጽን እዩ። ወዲ ይመጽን እዩ። ክዳኖም ሒዞም ወረ እዞም ሕጸ ጓልኩም ሃቡና ማለት እዩ። ሕጂ ሕጹ መጹኹም ኣለዉ። እተን ክዳና የምጹላ፣ ሓንቲ ቅያር እዮም ደምጹላ። እቲኣ ተሓናቒንትን እታ መስቀልን፣ እዚኣ ከማን ትምጽእ የብላ፣ እዚኣ ተሓ መስቀልን፣ እዛ ሽቑረንን የምጹላ። ተኺላ ተኸዳንን ትኣቱ ገዛ። ተሸፊና፣ ዋላ ትምረቕ እንድያ፣ ኣይርእይዋን እዮም ገጻ ከማን። ደኒና እያ፣ ተጎልቢባ እያ፣ ምረቕ ትኽእል እንድያ፣ የመርቕዋ እኒ ከምዚ ገይሮም የመርቕዋ። ዋላ ኣቦ ድዩ፣ ሓወቦ ድዩ፣ ገለ እውን ሓዊ ድዩ መጺኡ ሲ፣ ኣይርእያን እዩ። ንሕና ስጋዕቲ ኣነ ዘርከብኩላ እየ ዝነግረካ ዘሎ። ስጋዕቲ ኣጂ ኣይትረአን እያ። ሕጂ ናብታ ውሻጠ ከዓ ትምለስ ማለት እዩ። ሕጂ እቲ ከምዚ እቲ ብልጫ እቲ መርዓት እንታይ ምዃና ኣነ በቃ ትምርዖ ከላ መዓልቲ ትረኣየካ እሞ ፍሉይነታ ከዓ ሽዓ ትሪኣ። ሰብ ሳበር እዩ ክሪኣ። ፍሉይነታ እንታይ ትመስል ተመሪዑ። ይሪኣ። ዋ፣ እንታይ? በቃ እሲ ዋላ ሕጂ ሲ ጓል ሃንሰ መስቀለ ርኢኻ ኣይትሕፀ ወይ ገለ ምሽ ይበሃል ኣሎ። ሕጂ ሃንሰ መስቀለ እንታይ እዩ? ክዳን ስለ ትቕይራ። ኣይ፣ ሕጂ ንኩሓሊና ግን ጽቡቕ ትቑነን ደቂቕ። ደቂቕ እተን ጋማኻስ ሰለስተ ድየን ኣርባዕተ እዚኣ ጋመ እዚአን ደቂቕ፣ ደቂቕ እያ ትቑነነካ። ሽዓ ትቑነን ኢኻ። ኩልኻ ትቑነን። ኣብዚ ፍየር እዩ፣ ጽቡቕ እዩ ዝኾን ጨጉርኻ። ክዳን ስለ ትቕይር ገለ ትኾን እምበር፣ ኣነ ጓል ኣይትኳሓልን እያ። ጓል ከይተኳሓለት ኩሕሊስ ጓል ከምዚ ጌርካ ይንበረት፣ ወይ ድማ ቆልዓ ህፃን ክውለድ ከሎ ኣብዚኣ ስታይ ትገብረሉ፣ ኩሕሊ ከዓ ትገብረሉ እየ ዝፈልጥ ኣነ። ህፃን ናይ 7 ወርሒ፣ 7 መዓልቲ ክወፅእ ከሎ። እታ ክመልሰካ፣ እታ ወጮ ዝበልኩኻ፣ ንድሕሪት ክመልሰካ፣ ተመርዕያ ጠኒሳ ክትሓርስ ምስ ቀረበት፣ ወጮ እታ ፍልይቲ ህያው ናቱ ናይ መሕረሲኣ እታ ኮቦርታ። ሕጂ እንታይ የምፅአላ እሞ ደሓን ግደፎ፣ ሕጂ ንፈልጣ ኩልና። ሽዑ ግን ወጮ ከምፅአላ መሕረሲታ ስድራ ወይ በቲ ዝፀንሐ ናይ ኣዲኣ ወይ ኣብቲ እንዳቦኣ ኣይኮነትን። እቲ ሰብኣያ ወይ ቶም እንዳ ሕማኣ እታ ወጮ ሰብ እዮም ዘምፅዋ። እታ መሕረሲታ። እሳ ናታ እያ ሕጂ ሓሪሳ፣ ሓሪሳትላ፣ ተኸዲናታ፣ ገለ፣ ሽዑ እታ ወጮ ሒዛ ከዓኒ ምስ ውላዳ ከዓ ሓዳራ ክትወፅእ ከዓ ትኸይድ ምስ ቆልዓ ማለት እዩ። ሕጂ ሲ ክብሪ ነይርዋ እታ ወጮ ክብለካ ኢለ እየ። እዋ፣ እወ፣ ክብሪ ነይርዋ። ኣካል ናይቲ ኪዳን እያ። ኣካል ናይቲ ፍቕሪ ኣብ ልዕሊ ሰበይቱ፣ ኣብ ልዕሊ መርዓቱ ዘለዎ ቁሩብነት ነቲ ሓዳር ነብስኻ ምኽኣል እዩ። ሕጂ ወጮ ክንብል ከለና ሽዑ ዝነበራ ክብሪ ብዓይነታ መጺኻ ምስዚ ሕጂ በጺሕናያ ዘለና፣ ምስዚ ሕጂ በጺሕናያ ዘለና ሓርፋፍ እያ፣ ኣይትልከፍን እያ፣ ብገጽካ ዓይንኻ እንቁረካ ንብሎ ዘለና በቲ ናይ ቀደም፣ በዚ ሕጂ ክንሪኦ ከለና እምበር ቀደም ንፉዕ ሰብኣይ እዩ ወጮ ኮበርታ መሕረሲኣ ዘዳልወላ ነይሩ። ሕጂ ጨርቂ ቆልዓ ይብላኒ። እዋ። ገለ ብጃማ ይብላኒ መሕረሲኣ። እሳ እታ ግን ባህሊ እያ ማለት እየ። ባህሊ እያ ነይራ። እታ ወጮሲ ባህሊ እያ ነይራ ማለት እየ። ሕጂ እወ፣ ጨርቂ ቆልዓ እሞ ይሕሰብን እንድዩ። እወ፣ ሽዑ ኣይ፣ እንታሽሙ ይከውን እዩ ሎሚ ባልጃ ኢኻ ተዳሉ። ባልጃ ናይ ቆልዓ። ባልጃ ኸዓ ብጃማ። ባልጃ ኸዓ፣ መጋረጃ። መጋረጃ ዶ በሎ፣ መፍለይ ዶ በሎ። ኮበርታ እውን፣ ውድቕ ምስ በልካ ሒዝካ ህልም ዝብል ዓይነት እቲ ባህጊ ኣሎ፣ እቲ ደረጃ ከዓ በፂሕናዮ ስለ ዘለና። ቀደም እቲ ፅኑዕ ፍቕርን ናብራን ስድራን፣ ሓንቲ ስድራ ቤት ተፍርዮም በዘን ንብረት እዚአን ገይራ ተፍርዮም እሞ ካብዚ መፂኦም ከዓኒ እዚ ሕጂ ዘለናዮ ሃገር ዝሰርሑ ተፈጢሮም። ልክዕ፣ ብልክዕ እዩ። እወ። እምበር ኣብ ገሊኡ ውፅዓ ዶ ነይረን ኾና ዘን ኣሕዋትናስ ትብል እንዲኻ። ምኽንያቱ ከይተረኣየት፣ ከይረኣይዋ ብኽብርታ ብሕፍርታ ከምኣ ኢላ እያ እንዳ ክሳያ ትኸይድ። በቲ ሓደ ዋይ ቁሩብ ተወፂዐን ዶ ነይረን ኾና ኾን ትብል ኢኻ። እንዳበለት ክትከይድ ኮላ መርዓት ክትርኢ ኮላ ኸዓ ዋእ እታ ናይ ቅድም ዶ ትሓይሽ? ምኽንያቱ ዘሕፍረንን ዘኽብረንን ባህልን ስነ ምግባርን ናይ ኣዴታትና ከዓኒ ክንከኽ ኣይትደልዮን። በቲ ከይውፅዓ፣ በቃ ክሳይ ክኾና ኣለወን ትብል። በቲ ከዓ ከምኡ ምትራፉ ጠቕሊሉ ከዓ እንታይ ሽሙ ይገብረካ። ግን ነዚ ሰጊርና ኢና ኣብዚ በፂሕና ማለት እዩ። ዋላ እቲ ፍቕሪ ስጋዕ ክንደይ ወለድና ፍቕሪ ነይርዎም ክንብል እንድሕር ኮይንና ሕጂ፣ ተማናኒኻ ኣይትፀንሕን ኢኻ። ኣነ መዓስ እያ፣ እቲ መርዓዊ መዓስ እየ ክረኽባ ክብል። ደሓን ብልባ ኣይተውፅኦን ኢኻ፣ ኣይተውፅኦን ኢኻ ጓልሲ፣ ዋላ እውን ንሱ እውን ብልቡ እንድዩ ንሱ እቲ ዝነበረ ምሽፍፋን፣ እቲ ዝነበረ ክብሪ ክተኽብሮም ኢላ እያ። ንኣብነት ዋላ ማእኸል ዓዲ ንኣብነት ምሽቲ ኣብ ማእኸል ዓዲ ትመርዖ ኢኻ። ክትሪኦ ፀኒሓ፣ ንሓሙኣ ክትሪኦ ፀኒሓ፣ ንሰብኣያ ንሕፁያ ክትሪኦ ፀኒሓ፣ ንሓሙታ ክትሪኦ ፀኒሓ፣ ምስ ተሓፀየት ግን በዚ እንዳሃለዉ በዚኣ ትፀድፍ። ኣይትሪኦምን። በቃ ምርኣይ፣ ምርኣይ ዝበሃል የለን። እቲ ትፈልጦ ወዶም ከ፣ እቲ ትፈልጦ ሓማኣ። ዋላ ገርላሰ በሎ፣ ኣስገዶም በሎ፣ ገለ በሎ፣ እንዳበየ ኣስገዶም ሕጂ ገለ ወይ ንዑ ፀበል ተፀዊዕኹም ኣለዉ ኢሉ ከይዳ ነይራ ትኾን እኳ ተላኢኻ ትነብር ነይራ ትኸውን እያ ቅድም። ትብፃሕኩም ሰብኣይ ንክስቶ ወደይ እዚኣ ተሓፀይት እያ፣ እዚኣ ምስ ተባህለት ተሓፀት እያ፣ እዚኣ ደላ ተሓናቒት ምስ ተገብረታ ግን ኣይትሪኦምን እያ። በዚኣ እንድሕር ይሓልፍ ሓሎ ሓማኣ በቲኣ ትፀድፍ። ዋላ ንሓሙታ ደለዋ ክብሪ። ዋላ ደሓን ንዕልታስ በሎ ደሓነይ ጓል እያ። ኣብ ሓደ መንእሰይ ከምኣ እንተኾይነን ሲ፣ ብሓደ ጓይላ እውን ክራኸባ እየን፣ ኣብ ሓደ ንዕንጨይቲ ምፋር ክራኸባ እየን። ኣብ ፋስጋ በሎ እዚ ናይ ጾም ኣርብዓ እዚ ናይ ኣሎ ባህሊ ይራኸባ እየን። ወዲ እንተኾይኑ ግን ኣይትሪኦን እያ። ሕጂ እሱ እቲ ክብሪ ሓደ እቲ ዝብለካ ዘለኹ ጓል ምዃና፣ ጓል ነይራ ናብ መርዓት ክትኣቱ ከላ ዝነበራ፣ ኣቲ ፍልልይ ተተዃሒላ ጽብቕ ዝበለ ክዳን ተኸዲና ተሸፊና ምስ ከደት። እዚ ድሓር ኣብኡ እዮም እቲ ህይወት ኣብኡ እዮም ዝፈጥርዎ። ኣብታ ንእድቲ መርዓውቲ መጀመርታ እታ ንእድቲ መርዓውቲ ክትበሃል ከላ። ቅድሚኡ ዘሎሲ ንሰብኣያስ ከምዚኣ ኢላ፣ ዋላ ነቲ ትፈልጦ ዝነበረሲ። በቃ ብጎደቦ ግደፎ እንዶ፣ ኣብ ጎደቦስ ንኣብነት ሓዋፁ በሎ ንሕና ዓድና መንደፈራ ኣባ ሰለማ ኣውህነ ገለ ንፋለጥ ኢና። ዋላ እቶም ኣወዳት መንእሰያት እቶም ኣብ ጎምና ብሎ ኮይኖም ጓይላ ክፃወቱ ትፈልጦም ኢኻ። ንዕና ንኣብነት ሕጂ ብዙሕ ስታይ መሬት ኣይነበረናን። ኣብ ዓድኻ እንተኸይድና ዕንጨይቲ ይነብር፣ ዕንጨይቲ ይሕድጉኻ መሬቶም ኮይኑ ዕንጨይቲ ተምፅእ ሄድካ ትፈልጦም ኢኻ። እቶም መንእሰያት ትፋለጥ ኢኻ። ጓሶት ኮይና ጥቃ ጥቃ ዶብ እዩ ትፋለጥ ኢኻ። እዚ ዓድኻ እንታን መንደፈራንሲ ኣብኡ ኢና ብሓንሳብ መሬትና፣ ኪዲ ሓርሕቀን እዚ ደሃና እዩ፣ ኪዲ ሓርሕቀን ገላ ክትበሃል ኢኻ ትውዕል። ኣባ ሰለማ ዳርጋ ኣብቲ ኣፍ ደገ ገና እዮም ዝሓርሱ። ሓዋፁ ከምኡ፣ ኣውህነ ከምኡ፣ ዳምባ ዝበሃል በረስ ምስ ከድና ምስቶም ኣውህነ ንራኸብ ኢና። መዓርዳ ምስ ኮነ ምስ ከድና በዚ ምስ ተጠወና፣ ንኣብነት ምስ ተጠወና ዓዲ ኮታተይ ዝበልኩኻ፣ ትፈልጦ ኢኻ እቲ መንእሰይ። ዋላ ትፈልጦ ነርካ፣ ግደፎ እቲ ወዲ ዓድኻ፣ ትፈልጦ ነርካ፣ እቲ ስታይስ እቲ ወዲ ዓድኻስ ቀንዲ ዲኻ ትፈልጦ፣ ዋላ እቲ እውን ብማዕዶ ትፈልጦ ነበርካ፣ ኣይትርእዮን ኢኻ። ሕጂ እቲ ህይወት ናይ ወለድና ኣነ ሕጂ ክሓስቦ ከለኹ፣ እቲ ፍቕሪ ናይ ወለድና ስጋዕ ክንደይ ፍቕሪ ነይርዎም ንሰበይቶም። ኣብ ጓይላ ግን ንሱ ክሪኣ መጽእ፣ ንሳ እውን ክትሪኦ ኢላ ትመጽእ ትኸውን ብውሽጣ። እነ ክትሪኦ ኣይኮነት ትመጽእ፣ ንኻልእ ዓዲ ትኸይድ እንዳ ጓል። ኣውዳት ግን መርዓ ኣሎ እንዳ ምን ሽሙ እንደተባሃሉ ወይ ኣውደ ኣመት። እዚ ንኣብነት እዚ በዓላት ዓመት በዓል፣ ንኣብነት ሕጂ ገብርኤል እዩ ንሕና ንግደትና። ኣብ ንግደትና ኣሎ ዝበሃል ጎበዝ ሙሉእ ለይቲ ካብ ጓይላ ትሓድር። ሙሉእ መዓልቲ ውዒልካ ሙሉእ ለይቲ ካብ ጓይላ ትሓድር። ባህሊ እዩ። ሕጂ ኣወዳት ዋልድ ኣይትመጽእን ኢኻ። ጎናብለ ግን ኩሎም እዮም ትመጽእ። ጎናብለ በዚ ደኣ ተኣከበ ትመጽእ። ብዙሕ ከምዚ ሕጂ ባእሲ ይነበረን። ምክብባር ኣሎ። ከበሮ ኣባ ጓይላ ኣሎ። ከበሮ ሕጂ ናብ ዓድኻ እንታይ እያ እንድሕር ተባሂላ ዝምንጥላ የለን። ናይ ኣውህነ እያ እንተተባሂላ ዝምንጥላ የለን። ናብ ወዲ ዓዲ እያ እንተባሂላ ከዓ እቲ በዓል ጎደቦ ከዓ ሸረፉ ሒዙ እዩ ኮፍ ዝብል። ብወግዒ ይብለካ ኣለኹ። ብወግዒ ባህሊ ብባህሊ እዩ ዝኸይድ ነይሩ። ብወግዒ እቲ ኣብቲ ኣባጓይላ ምስ ወፀ፣ እቲ ተመሪፁ እቲ ኣባጓይላ ሓደ በሎም ክልተ በሎም ምስ ተመርፁ ብኦም እያ ትእዘዝ። ሕጂ ደቂ ኣንስትዮ ከዓ ናብ ደቂ ዓዲ ነወዳትን ነመቃርሒ ነዋልድን ይህዋ። ንጓል ምስ ተባህበት ከበሮ እንዳውዓት ክትከይድ ከላ እንድሕሪ ወይ ቁንጡም ተብላ ንሰብኣይ ክርኢ ከላ እታ ከበሮ ኣበይ ትድርብያ ኣይትርዳእካን እያ። ዋላ ንርእስኻ ትህረምካ ዋላ እግርኻ ትህረምካ። ቅንጥው ተቢለ ንኣዚ ኣሎ መፂኪ ኣሎ። ብዛዕባ ሰብኣያ ክኸውን ከም ዝኽእል ትፈልጥ እያ። ማለት እዩ። ሕፅይቲ ከላ ሕጂ ትሃድም። እሱ ከዓኒ ክሪኣ ኢሉ ከምዚ ኢሉ ተጨፊኖም ኣሎ። እዚ ናይ መንእሰያት ከምዚ ኢሎም እዚ በትሮም ከዓ ኣብዚኣ ኣላ ከምዚኣ ገይሮም እዮም ዝመፁ ክሪኦም ማለት እዩ። ሕጂ ኣይሪኣን እዩ። ኣብታ በላ ዝሪኣ እላ ዝሪኣ እኳ እዩ። ክትዕልል ኣይትኽእል፣ ክትረኽቦ ኣይትኽእል። ኣብታ ንእልት ምርዓው እታ ምቃረት ማለት እዩ። ኣነ እታ ምቃረት ናይ ሰብኣይን ሰበይትን ባህጎምሲ ኣብታ ቦታ ሕፅኖት ሽዑ እንታይ ትመስል ክሪኣ እምበር ብቆልዓ ዝፈልጣ እዩ ማለት እዩ። ሽዑ እንዲ ከብተላ እታ ሽዑ እዩ ዝኸብታ። ሽዑ እኳ ዋላ እውን እዚ መፍትሒ ቅናት ከይተዋሃበት እውን ኣይቀርባን እንዲ። መፍትሒ ቅናት ዝበሃል ኣሎ ካብ ኣደ ዝወሃብ ከዓ ዋላ ኮፍ ኣቢልዋ ኣሎ። መርዓዊ እዚ ዓርኪ እዩ ዝሕልዋ። መርዓዊ ኣይእትዋን እዩ መጀመርታ። ኮፍ ምስ ኣበላ ዓርኪ ኣሎ ምስኣ። ዓርኪ እዩ ዝሕልዋ። መርዓዊ ከይቀረባ ከሎ ዓርኪ እዩ ዝሕልዋ። እሱ እንዲ ምፅዋ እሱ ጅብቲ እናሒማ ምስ ኣምፅኣ ኮፍ ኣቢሉ ከዓ ኣብታ ውሽጢ እታ ንመርዓውቲ ዝተባህለት ዝተሸፈነት ኣብኣ ምስ እተዋ መፍትሒ ቅናት ከይወሰደት ኣይሕልፎን እዩ ንዕኡ። ነቲ መርዓውስ ኣይሕልፎን እዩ። እሱ እዩ መርዓዊ ዝኸፍል። ኖ ኖ፣ ኣዲኣ ትባ። እታ መፍትሒ ቅናት ትብል ካብ ኣዲኣ ትመፅእ። እንታይ ክብለካ ከለኹ እንታይ ስስታ ሰልዲ ክንደይ ምንታይ ዓቐና እንታይ መላ ኣይዝክራ ኣይገብራን እየ። ግን መፍትሒ ቅናት ተበሊ ካብ ኣደ መፅእ። ካብ ኣደ ትሒዙ እቲ መፍትሒ ቅናት ምስ ተዋህበት እያ መርዓዊ ዓርኪ ወፅእ፣ መርዓዊ ከዓ መርዓቱ ይርከብ። ይርከብ ናብ መርዓት ማለት እዩ። ክገርመኪ ኣዝዩ ነቲ ቃል ኪዳን ፅኑዕ ንክኸውን ማእለያ ዘይብሉ ክብርታት ኣለዎ ዘዕጅብዎን ዝሕልውዎን ነቲ ኪዳን። ሕጂ ከምቲ ኣንቲ ወይ ዝበልክዎ እዩ። እቲ ናይ ቀደም ትርር ከይብለና ዶ ኾን ትብል። ርዝነቱ ከዓኒ ነዚ ብምሉእ ሕብረተሰብ ዝፈጠረ እዩ። ነዚ ብምሉኡ ታሪክ ገይሩ ሃገር ወኒኑ ዘሎ ሕብረተሰብ ወለዶ ዝወለደ እዩ ከዓ ተሪሪ ጥራይ ክትብሎ ይትኽእልኒ ኢኻ እምበር ሓንቲ ጓል ኣንስተይቲ ኣብ ዝብፃሕ ንክትበፅሕ ምስ በዓል ኪዳና ንክትራኸብ ማእለያ ዘይብሉ ሓለዋ፣ ማእለያ ዘይብሉ ተሪር ዝኾነ ሕግታት ክብርታት እዩ ዘለዎ። ብዱማንዳ እያ። እወ፣ ብዱማንዳ እዩ። ሕጂ የጠራጥረካ እዩ። ካብትን ካብትን ጌርካ ዶ ክመዓራረስ ምኽኣለ ነይሩ? ምክንያቱ እቲ ናይ ኣቦታትና ክተርፍ ዘይብሉ ግድነት ዘብለካ ጥዑም ሓለዋ ናይቲ ኪዳን ክሳብ ዝኾነ እዚ የድልየካ እዩ። በቃ የዋናውነካ ክተርፍ ዘይብሉ ትብሎ እዩ። ኣነ ፅንዓት ናይ ኪዳን ዝብላ እወ ገለ ካብቲ መሊእና ናብቲ መሊእና ክነካይዶ ንኽእል ኣሎ እንድዩ። እታ ፅንዓት ናይ ኪዳን ግን እሲኣ ንኣብነሲ ጎረቤትና ንርኢ ኢና፣ ኣንስቲ ሓወቦታትና ንርኢ ኢና፣ ኣዴና ባዕልና ዘዕብየትና ንርኢ ኢና። እቲ ክብሪ እውን ሰብኣያ ሰበይቲ ሲ ትሕትና ኣይኮነን ዝንጥል ኣይተብሎን እያ። ምክንያቱ ትፈልጣ እያ እታ ፍቕሪ ሲ ኣብ ኣሪኣታ ኢላ እታ ንዓኣ ክተንብራ ትኽእል ወይ እሱ ከንብራ ዝኽእል ሲ ዋላ ንሳቶም ክብሪ ዘለዎም ዋላ ንሳም ክብሪ ንሳ ሲ ቀንዲ እታ ፅንዓት ኣዴታትና ካብአን ስለ ዝወፀና ኢና ከማን ንሕና ሒዝናዮ ምስ ወፃና እኮ ንገድሊ ሒዝናዮ ምስ ወፃና እኮ ኣይ ኢና እንዳማእዘናዮ ኢና ከይድና እምበር እቲ ምዝ እንታይ ይገበርናየን። እወ ሕጂ እታ ዘይምርኣይ ሲ ክነግረካ እታ ሰበይትኻ ርኢኻያ ዘይምፅናሕ ወይ ርኢኻዮ ዘይምፅናሕ ሲ ሓደ ብፃይና ሲ ካብ ደንበላስ፣ ደንበላስ ይሳጎ ካብ ደንበላስ ዝወፀ ንሜዳ ነይሩ። ሕጂ ሰበይቲ ወፅያ፣ ሰበይትኻ ወፅያ ንዓመ ኢሎሞ፣ እዚኣ ትፈልጣ ዶ ኢሎሞ። ኣናይ እንዳ ሰለስቲኦም እየ ሰበይቲ ኢልዎም። ዘማኻ መለስ ሓፍቲ ሰበይትኻ እንድያ ኢልዎም። እዚኣ ኢልዎም። እዚኣ ሰበይታ እዚኣ ኢልዎም። እዚኣ እሞ ወይ ዘማያ ወይ ሰበይተያ ኢልዎም። ኣብ ንዕድመ ሕፁነታ እዩ ገዲፎ ከይዱ። ሕፅኖት እኮ ኣይሪኣን እኮ፣ ፀሓይ እውን ኣይትርኢና እኮ ኣብታ ንእዲ ሕፅኖት ከላ። እታ ነፀላ ኣላ ከምዚኣ ኢላ ዝወረደት። እታ ብዘይካ እታ ጋዝ ኣብዚኣ ምስ ቀመጥካያ ውስን ኢላ፣ ቅርብ ተኢላ ከዓ ኣደራራስ ገለ ተኢሎማ ውርድ ትብል ከምዚኣ ኢላ እምበር፣ ከማን ካብ ንእዲ እውን ኣይትወርድን እያ እኮ መርዓት። ኣብታ ገምገም እያ ትኸውን እምበር፣ ድረስ ኢሎም ከምዚኣ ኢሎም የድንንዋ እምበር። ሕጂ እንታይ ኢልዎም? እዚኣ ኢልዎም፣ ወይ ዘማያ ወይ ሰበይታ እያ ኢልዎም። ክፈልየን ሲ ክፈልየን ሲ ኣይከኣለን። እታ ዘምኡ ሲ ሪኣ ነይሩ እዩ። እታ ዘምኡ ሪኣ ነይሩ። እወ፣ ሪኣ ነይሩ እዩ ማለት ከይተመርዖ ከሎ። እታ ሰበይቲ ግን ኣይረኣያን። ሕጂ እዚኣ ኢልዎም፣ ያ ወይ ዘማያ ወይ ሰበይቲ እያ ኢልዎም። ሰበይቲ እያ ግን። ሰበይቲ እያ። ግን ድዕሳ ድሕሪኣ እሱ ግን ተሰዊኡ እዩ። ሕጂ ሲ ስጋዕ ከምኡ ኢኻ ማለት እቲ ድሕሪኡ እቲ ክብሪ ዝኾነካ ሲ ድሕሪ ዕቃበ ነይሩ ካብ መጀመርታ ሲ ዕቃበ ነይሩ። ይትፈልጠካን ኣይትፈልጦን ግን፣ ሰባት እንዲና። ክትምርዖ ግን መርዓኻ ክቀራረብ ከሎ ሕጎሳ ኾን ብልብኻ ኢኻ፣ ብልብኻ እሱ መዓስ እያ ትኣክል እውን፣ ንሳ እውን ብኣስ እያ ክትኣክል ግን ክትብል ትጸንሕ ኢኻ። ድሕሪ እታ ኮነት ምስ ተባህለት ሕጂ ግን እሱ ግን እቲ ኣብቲ ንእዲ መርዓውቲ ዝበሃል፣ እታ ንእዲ መርዓውቲ እውን ጥዕምቲ እያ እኮ መጸውዒያ። እታ ንእዲ መርዓውቲ ትብልሲ፣ ትብልሲ ብጣዕሚ እያ ደስ ትብለካ መጸውዒታ። እሳ ሕጂ፣ እወ፣ እሳ ሕጂ እታ ንእዲ መርዓውቲ ንባዕላ፣ ማእለያ ዘይብሎም ኣባጽሕ እያ ትፈሪ። እቲ ኺዳን ኣብኡ እዩ ዝውዳእ። ብዙሓት ኣጋጣሚ ኣብ ህድሞና ነባሪት ብዙሓት ሰብ ቃል ኪዳን፣ ኪዳነን ምስ ከዱ ብኡ ገይረን ዓለም ቶባ ዝበልኦ ዝመነና። ብዙሓት እወ፣ ዓለም ዝመነና ማለት እዩ። ኢና ነርና። እወ። እዛ ንእዲ እዚኣ ክትከውን ትኽእል እያ። እዛ ንእዲ እዚኣ ከምዚ ሎሚ፣ ጽቡቕ እዩ። ንዕኡ እንዲቲ ዋጋ ተኸፊሉ፣ እዚ ሕጂ በጺሕናዮ ዘለና ክትከውን ሆቴል ወሸለ ተረኺቡ፣ በቃ ዝጸበቐ ዘይደኽሙሉ፣ ሕጻኒትን ካልእን ገልጠምጠም ዘይብላሉ ሆቴል ክትሕዝ ጌርካ፣ ጌስት ሃውስ ዝበሃል ኣሎ፣ መዓት ኣሽሓት ዝኽፈሎ ጌርካ ኩሉ ነገር ዝቕረቦ እቲ ክሳይ ይግበር። ዝተርፍ ኣየናይ እዩ? እዛ ኣብዛ ንእዲ እዚኣ ዝነበረ ማሕላ፣ እዛ ኣብዛ ኪዳን እዚኣ ኣቦታትናስ ከምኡ እዮም። እንታይ የድልየኩም? እንታይ ኢለ ኣነ ነቦይ መፅየ፣ ዋእ፣ እሞ ነዴኻ እንዶ ደኣ፣ ነዴኻ ንገራ፣ ነዴኹም ንገርዋ። ነዴኹም ንገርዋ። ሽማ ጠፊእዎ ኣይኮነን፣ ቀላል እያ። ነቦኹም ንገርዎ ትብለካ ኣደይ። ነቦኹም እስከ ንገርዎ። ክሕጎስ ምእንቲ ንገርዎ እንዶ ነቦኹም። ኣብዛ ንእዲ እዚኣ እዩ። ነዚኣ ንክበጽሕዋ፣ ነዛ ንእዲ ንክበጽሕዋ ማእለያ ዘይብሉ ጸገማት እዮም ዝሰግሩ። ሕጂ ከዓኒ፣ ወይ ኣብ ቤት ትምህርቲ ክትራኸብ ትኽእል፣ ወይ ኣብ ስራሕ ክትራኸብ ትኽእል፣ ወይ ስድራኻ ክመርጹልካ እውን ክእሉ፣ ግን እቲ ባይታ ኣሎ። ሲቲ ፓርክ ዶ እሞ ንራኸብ ትብል? እወ። ኣብ ኤክስፖ ዶ ንራኸብ? ኩሉ እቲ ዕላላትን እቲ ክስታይን ኩሉ እቲ ባይታ ከምኡ ምብጽሑ ዝጽላእ ኣይኮነን። ነቲ ኪዳን ሰንሰለት ክብሪ ናይ ኪዳን። ከረው ዘብሎ ግን፣ ስነ ምግባር፣ ባህሊ መሊኡ ዘዕበዮም ወለድና ንዓና ዘዕበየን ስለ ዘሎ፣ እዚ ዘይተርፈሉ መንገዲ ሎሚ ጽባሕ ዝበሃለሉ ኣይኮነን። ምኽንያቱ እዚ ሰንሰለት እዩ፣ እዚ ድርዕና እዩ። እዚ ከዓኒ ወፊርና ክንምለስ ኣኽኢልና፣ ከምኡ ብሉ እዮም ገለ ዓበይቲ ተጋደልቲ። እተን ጠጦያት ባህሊ ናይቲ ሕብረተሰብ ሒዘ እያ ህዝባዊ ግንባር ንሳሕል ከይዳ። ብሓቂ፣ ብሓቂ። እሰን ከኣ ዓዲ እትየንኣ። እቲ ስነ ምግባር ወይ እተን ባህሊ ዝበሃላ እዘን ንብለን ዘለና እየን። ካብዚ እንድሕር ርሒቕካ፣ ቀቀልጢፍካ ሃደሽደሽ ክመጽእ እዩ። እቲ ኣብ ኪዳንካ ዘይምጽናዕ እውን ክመጽእ እዩ። ናታ ክኸውን ጎይታ ሓሪኒ፣ ስቤት ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ምኽና፣ ሰብ ዓቕሚ ይብሉን ክፈላልየና። ክቡራት ተኸታተልቲ መደብና፣ ዝያዳ ናይ ምዝካር ተኽእሎ ናይ ጸጋ ንዓይ እውን ክስታይ ይነዋንወኒ ስለ ዘሎ፣ ካብ ከምዚኦም ዝኣመሰሉ ናይ ምዝካር ተኽእሎ ዘለዎም፣ እቲ ህይወት ናይቲ ሕብረተሰብ ካብ ደሞምን ኣእምሮኦምን ዘይተፈንተተ ክትረክብ ከለኻ፣ መመሊስካ ገናጽል እዩ ዝመጽእ እሞ፣ ሕጂ እውን ካብ መንደፈራ ዓረት ኣይ ከውጽኣ ኣይደለኹን ዘለኹ ንጸጋ። ምኽንያቱ ኣብ እንዳ ሕፁኖት፣ ኣብ ባቕሜን፣ እቲ ህይወት ኣዋልድን ኣወዳትን፣ እቲ ህይወት ናይቲ ዓዲ ከይገደፍክዮ ከለኺ፣ እንታይ ትዝክሪ እስከ? ጸኒሕኪ ዶኸ? ኣሎ ዶ ሕጂ ኸ? ሕጂ እኳ ኣይጸንሓናን እንዲ። እቲ መቓረት ናይ ኣብ መንእሰይ ኮንካ ዝነበረ መቓረት ኣብቲ ግዜ ሕፁኖት ይኹን እትው ክትብል ከላ መርዓት፣ ከም ልቡድ ኣሎ፣ ዝምፅንፃን ዝበሃል ኣሎ። እንታይ ትብል ኣላ? መርዓትሲ እንታይ እያ ኢሉ ወይ ገለሲ ድምፅታት ንምስማዕ ማለት እዩ። ድምፂ፣ ሕጂ ገሊኦም እቲ ጓይላ፣ ጓይላ ደገ እዩ። ዕፁ እዩ ከዓ እቲ ገዛ። ንኣብነት እታ መርዓት እንድሕር ኣትያ ኣልያ፣ ከምዚ እቲ ውፅ ኣይትብልን ኢኻ። ንኣብነት ሕጂ ኣብቲ ሳይ ጌርካ፣ ዋላ መጋረጃ ሃለዋ እታ መርዓት፣ ንውሽጣ ተእቱ ውፅእ የለን። ምኽንያቱ እንታይ ይገብሩ መሲልካ መሊሰን ሕሉፍ ሓሊፎም ኣትዮም ኣብ ውሽጢ ይሕብኡ፣ ወይ ኣብቲ በኹራ በሎ፣ ወይ ኣብ ገለ ናይ ንምዕራይ መብልዒ ኢልካ ዝገበርካዮ በሎ፣ እስካዕ ከምኡ ይፈጥሩ እዮም፣ ከጻናጽኑ፣ ክሰምዑ። ሕጂ እዚ ኣላቶም ወዳት፣ ሕጂ እዚ መርዓዊ፣ እዚ ዓርኪ ሕጂ ማራ እዩ ዝግደስ ኣብዚኣ። እቲ ዓርኪ ርእስኻ ሎሚ፣ ከምዚ ሎሚ ዓርኪ ርእስኻስ፣ ንሓር ሓማውቲ፣ ሰመት ምዕሪት ሓማውቲ ሰለስተ ተርእስ ከይዱ፣ በዚ ክስእል ከይዱ ኣሎ ከረን ትብሎ። እቲ ዓርኪ ርእሲ። ዓርኪ ርእሲ ግን ትንፋስ ናይታ መርዓት እዩ። ብሓላፍነት እዩ ዝርከባ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብዳሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና።